رومنا واخا حيل منسي ما تو غيركا نتم سلسته غايشنا بخبر نتقبلهم خبري عندما كان مايك حيل منسي حاول مايك نبخا تانكيو حدنتنا سلام كبرات احوات كبرات تخاتاتلتي كبرات غايش كا سمع انت لهم اللي كتبها من طفي سلا زقون كمبيوتر كمان زي فادي كيروما አይፈልጣኔ ታንኪዩ ይርአ ሎግን የርኤንሎ እሞ አባ ከለኹ ቅድሚና ባጋይሽ መኻድና ሓንቲ ሓበሬታ ኣብዚ ገዛ ንኽልተ ወርሕን ገለን ዝኸይድ ኣላ እዚ ገዛ ናይ ህዝቢ እዩ ኣብኡ ከለኹም ንእግሪ መገድኹም ሕድሪ ጀጋኑና .com hotmail ጌርኩም ሶሪ ሰድልኩም ኣለው ኣብ ያሁ ሕድሪ ጀጋኑና @yahoo.com ዝከኣለኩም ነዚ ገዛ ንኽቕፅል ገዛኹም እዩ ናይ ህዝቢ ገዛ እዩ ብህዝቢ ከዓ ስለ ዘመሓደር ዓቕምኹም ዘፍቅዶ ገዛ ንህዝቢ ሓላፍነት ይረክብ ኣሎ እጃምና ከነበርክት ኩልና ንእግሪ መገደይ ኣብኡ ከለኹ ቅድሚ ናብቲ መደብ ምእታውና ኣገዳሲት እውን ስለ ዝኾነት ነተን ተሪፈን ዘለዋ ክዕፀዋ ዘለወን ዓቕምኹም ዘፍቅዶ ፕሊስ ንእግሪ መገደይ ማለት ዋላ ንዕሩኽትኩም ኣዘኻኽሩ ዋላ ነቶም ናይ ፓርቶ ብሕድሪ ጀጋኑና ንዝኸይድ ዘሎ ኣስተምህሮን ሓበሬታታትን ዝከታተሉ ብዝተፈላለየ መልክዕ ሓብርዎም ንሶም እውን ሜቢ እጃሞም ከበርክቱ ፈቃደኛታት ክኾኑ ስለ ዝኽእሉ ንእግሪ መገድና እዚኣታ ሕድሪ ጀጋኑና @yahoo.com ብፔይፓል ጌርኩም ከተመሓላልፎ ምሕፀነኩም እሞ ናይ ሎሚ ዓንቲ ከምቲ ኣቐድም ኣቢሉ ክሕበር ፀንሐ ኣይሆቡና ጋይሽና ምሳና ክህሉ የቐኒየለይ እቶም ትሰድዱ ዘለኹም ብፅሑፍ ናብ ኣድሚናት ብፍላይ ሓድነትና ወይ ከዓ ጎብለን ፕራይቬት ረኺብኩም ከመይ ገይሩ እቲ ናይ ፔይፓል ቁሩብ ፀገም እንድሕር ኣሎ ክትሓባበሩኹም ክእሉ እዮም ንእግሪ መገደይ የቐኒየለይ ነቲ ዝመፅእ ዘሎ ተበሩዓታት ሕጂ እውን ታንኪዩ ናይ ሎሚ መደብና ከምቲ ንቡር ኩሉ ሻዕ ሎሚ ቁሩብ ድንጉ ኢልና ኣለና ከይንኾነ ዓሚፅናዮ መጋይሽና 13 ደቂቕ ብናተይ ሰለስተ ዓበይቲ መምሃራን ቀሪብና ኣለና ማለት እዩ ዶክተር ገብረ ማርያም ሓደ ካብቲ ተደጋጋሚ ኣስተምህሮታት ኣብዚ ገዛ ምስኡ እውን ሚስተር ወይ ሓውና ሴንጋል ኣሎ ሳልሳዮም ከዓ ዶክተር ሳልሕ እውን ኣሎ ሰለስቲኦም ናይቲ ናይ ማኒፌስቶ ናይ ዴንቨር ዝነበረ ስፍሕ ዝበለ መግለፂ ክቡና እዮም ኩሉ ኩርናዓት እውን ብዝያዳ ንክሰፍሕ ኣብቲ መደብ ናይ ሕቶን መልስን ዕድል ክንህብ ኢና ንተሳተፍቲ ማለት እዩ ኣብቲ መደብ ኣጀማምራ እኳ ንሰለስቲኦም ኣጋይሽና ሕጂ እውን እንኳዕ ዳሓን መፃኹም ግዜኹም ብርኩት ዝኾነ ግዜኹም ምስ ሕድሪ ጀጋኑናን ህዝብን ቀሪብኩም ክትብዎ ሓበሬታ ንክትብዎ ተቐሪብኩም ዘለኹም ሕጂ እውን ብሽመይን ብሽም ገዛ ሕድሪ ጀጋኑናን ኣመሓደርታን ተሳታትፍቲ እውን ናይዚ ገዛን የቐኒርና እንኳዕ ዳሓን መፃኹም ኣብ ሪጋ ስለ ዘይርኢ ዘለኹ መን ኣሎ ብሪጋ ክርኢ ክእልኒ ግን ኣጋይሽና منكم كجمر واي مجمرتا مايك نختفتنوا سلستيكم ببتارا سلام انتبولكم دحرنا تحسكم مودلهم مدبات بتحسكم مودلهم ملكا تي ار اس تي مانيفيستو ناي دنفر سلازخونه بخمي كمرو تمدب نعكم كغتفلكم تا مايك مدبنا خنجمرنا كبرات احوات مايك نعكم اوكي ما وثقت ايدكم حفابلو موغايشنا دكتور قبر كوريد افغرد كالكو سانغال كبر حاونا ايدكم حفابل دكتور صالح كبر حاو ايدكم حفابلو اوكي دكتور صالح كمان ايدك حفت بالكات بونير ريد افن قبر كم انت موني تدغاغا من عفاتكم تراي اوكي يدو حفت تبرلنا نيرو دكتور صالح بونير سانغال حاول حراي كدولالو ايش حراي قصروا مسخاتكم وصلوا مغبره مو خبرات حضرة غايشنا دكتور صالح قال تكنيكا بروبلم አጋጥማቶ እንደገና ወጽኤ ከአቱ ይብላልሞ كنت بيوم دو على
ክንጅምር ከም ምርጫኹም? هو كما يحسكم لكم تمدب تراداديكم انتخونكم من انتاي جميرو من انتاي نعهم مقدفنا لكم سخم انتاي حيش بتبلو احنا والعام سجم يبنا اب حدا رستس تمدب يحسكم لهم سخم تسمو لكم وانا مدب نيرونا انا مجمرتا خجمر بدالح قصليو تمدبنا نيرومو أنا دا جمركو دكتور صالح عدل مثلا كنبو كتعراري خاطو That's okay. ما هم نحزو هم نقتل أبو كبر عشان سينغال أبو بلو خما يوعلكم كما يمسكم كل غزانا قبل علن تحتي تحندقنيكم ما نايلومي اغايشكم ያው አቀድሞም ማፋሊጦም ናዮም ስለዚህ ብዙሕ ምድግጋማ የድልን ነቲ ሒዝናያ ዘለና ትሕዝቶ ብክልተ ክፋሊና ክነቅርቦ ቀዳማይ ክፋሉ ኣነ ከቅርብ እየ እቲ ካልኣይ ክፋሉ ከኣኒ ዶክተር ሳልሕ ከቅርቦ እዩ ስለዚህ ዶክተር ገብረውን ክህልወና ይኽእል በጋጣሚ ግን ዘይሓሰባ መገሻ ጋጤማቶ ኣብ ዘለኹ ኮይነ ግን ክሳተፍ ክፍትን ይሉና ኣሎ ስለዚህ እንተ ኽኢ ጽቡቕ እንተ ዘይከኣለ ግን ኣነን ዶክተር ሳልሕን ኣለና ማለት እዩ እሞ ክጅምር ናብና ኣርእስቲ ናይ ሎሚ ኣርእስትና ሒዝናዮ ዘለና ከነፋልጠኩም ኣብ ደንበር ህዝባዊ ዘተ ነይሩ ሕጂ መእተዊት ጌርኩማ ዝነበርኩም ሙዚቃ ብጣዕሚ ነዚ ሎሚ ሒዝናዮ ዘለና ኣርእስቲ ዳርጋ ከምዚ ምስኡ ብጣዕሚ ትሳነ ንዕኡ ትመስል ንዕኡ ትገልጽ እያ ሓው ንዘትንዶ ንላዘብንዶ እያ ትብል ንሕና ከኣኒ እቲ ኣብ ደንበር ዝነበረ የሕዋት ንዘትንዶ ንላዘብንዶ يأكل معدو ينيرو سلازي اتناي دنبر فيستيفال وي وركشوب استجاب علامو نزت احوات ساعه اسمع معدو سلازي نحنا منينا اتا ناي دنبر مانيفيستو تا ندنبر فيستيفال زدالوت شماغله نبينا نسا نبينا مسناي مزر استناخنا العلك ندل خلنا نعا فولي مسغانا يدل مخنياتو اتم بصوتتيوم مبزحتيوم بصوتكم يوم ناي بالتوك من اسياتيوم تاخاخيبوم يوم سوق مبالاي ايدلن تاخاخيبنا حدا نجر كنغبرالنا دم فتح سلازبولو نعنا خابب والقحاتيتومنا سلازي احنا خات حبابيرنا يوم سلازي كم حزبي كم دليت فتحي تأخاخيبنا خنزت سلازلنا نايزة مأدي نير مالتيو سلازي اب شعوم علتي اب فيستيفال زتفال عليه نتفتات تخايدون ديو نحنا زملوم قريبنا زلنا جن ناي مصنعتي قجل لينا نبحال ناي مصنعتي قجل لي سلازي نحنا كابتوم ناي دنبر فيستيفال دالو شماقل لي فليز بلنا مصنعتي ترح نقبر بولقة أخاخيبنا بتناتهم تألم مسات أخاخيبنا نهزبن هاجرن زربح مصنعتي خنا قرب إمامة خنا قرب إنا تبقيسنا سلازي هزبي خا علامانا انتايو مسؤوم استرادادنا له صبو نحنا تمكروا لنا ناي تمرت عدل سخاتكم كيرخوبكم من الباش نحنا رخيبنا نخون እሱ ብልጭ አخلوና ይخእል ኸውን እቲ ብልጭ አናግን ንህዝብና ከገልግል ክኽእል ኣለዎ ስለዚህ ብዙሓት ምሁራት ኣለው ነቶም ምሁራት አኪብና አኾኖም ጾም ክንክእል ኣለና ዝብልያ ታ መበገሲት ሓሳብ ነዚ ዝደፋፈአት ከንታያ እዚ ደንበ ተቃውሞ ነዊሕ ግዜ ኣብ ቃል ስለና ግን ነድምዕ የለናን ወይ ድማ سرح يسرحنا مالته يكون اتي وصيت نايت سرحنا جن نباهجن دليتن حزبنا زروي ايكونن نتنزليو لو تقاني ابزحات صره غزي خمص زخل بقعت غنا ايطرين ስለዚህ ገለጽ አገማለሁ ማለት እዩ ካብዚ ኃይልና ወጪና
ኣድማዕ ዝኾነ ውፅኢታዊ ዝኾነ ስራሕ ጨቢጥና ክንርከብ እንታይ የድሊ ንዝብል ክሕግዘና ዝኽእል መጽናዕቲና ክነካይድ ተበጊስና ማለት እዩ ስለዚ እዞም ንሕና መኒና ንትብል ናይ መጽናዕቲ ሽማግለይና 8 ክኢላታት ኢና ነርና መብዛሕትኦም ዶክተራት እዮም ናይ ዩኒቨርሲቲ መምህራን እዮም ዲናት እዮም ካልኦቱም ንምስኦም ኣለና ማለት እንዲዩ እዞም ኩሎም ተኣኻኺብና እንታይና ጌርና ባዕረከስ ንሕና ህዝቢ ኤርትራ ውክልን ንሕና ንደንበ ተቃውሞ ኣይንውክልን ንሕና ግን ተመክሮ ኣለና ኣብ ቃልሲ ተማሂርና ኢና ከዓ ስለዚ እቲ ንፈልጦን ንህዝብን ንሃገርን ይጠቅም እዩ ንብሎ ንመዛተይ ክኸውን እማመ ሒዝና ናብቲ ናይ ደንበር ፌስቲቫል ክንቀርብ ኣለና ተባሂልና ኢና ነዛ መጽናዕቲ እዚኣ ከነዳሉ ተበጊስና ማለት እዩ እቲ ሕቶ እንታይ እዩ ኣይነ ድምዕን ኣለና እንተዳኢልና እቲ ዝዓበየ ፀገምና እንታይ እዩ ናብ ዝብል እዩ ዝመልሓካ እቲ ዝዓበየ ፀገምና ንሕና ከም ህዝቢ ተፈላሊና ተበታቲና ኢና ዘለና ስለዚ እዚ ምድኻም እዚ ንባዕሉ ዓቢ ጽልዋ ይፈጢሩ እዩ ስለዚ እዚ ክእርም ክኽእል ኣሎ ዝብል ሓደ መበገሲ እቲ ካልኣይ እዚ ካብ ኣርባዓታት ኣብ ሱሳታት ዝማዕበለ ዘመናዊ ፖለቲካ ኣብ ኤሪትራ ውድበይ ውድብካ ውድበይ ካብ ካልኦት ውድባት ብሉፅን ብፁኡን እዩ ጌርካ ናይ ምርኣይ ዝመበገሲኡ ናይ ምዕብላልን ምግባትን ባህሊ ኣፅሪና ኢና ፀኒሕና ስለዚ እዚ ባህሊ እዚ ከዓኒ እዚ ፖለቲካዊ ባህሊ እዚ ክቕየር ክኽእል ኣለዎ ስለዚ እዚ እዩ ሓደ ካብቲ ጠንቂ ሒዙና ኣብ ዓዛቕቲ የእትዩ ምንም ምንቅስቃስ ከሊእና ዘሎ ዝብል ነጥብ ኣለና እቲ ሳልሳይ ከዓኒ ኣብዚ እዋን እዚ ፈቲና ፀሊእና ክንቅበሎ ዘለና ሓቂ ተፈላሊና ኣለና ምፍልላይና ፀገም ኣይምኾነን ግን ተራኺብና ተኣኻኺብና ከዓ ክንዘቲ ይከኣልናን ልክዕዩ ኤሪትራ ከም ኩለን ብመግዛእቲ ዝተመስረተ ሃገራት ብዙሕነት ኣለዋ ብዙሕነት ናይ ኤትኒሲቲ ናይ ሃይማኖት ናይ ዝተፈላለየ ነገር ኣለዋ እዚ እንተዳ ጽቡቕ ጌርካ መሓዲርካዮ ፀጋዩ ነዚ ከተመሓድሮ ምዘይትኽእል ግን ብድሆ እዩ ስለዚ ንሕና ነዚ ፍልልያት እዚ ደንበ ተቃውሞ ይኹን ከም ኤሪትራ ከም ሃገር ከም ህዝቢ ነዚ ፍልልያት እዚ ጽቡቕ ጌርና ከነመሓድሮ ስለዘይከኣልና ግን ኣብ ክንዲ ናብ ፀጋ ዝልወጥ ኣብ ብድሆ ኣብ ስግኣት ኣብ ምፍልላይ ኣብ ምድኻም ወሲዱልና ኣሎ ስለዚ እዚ ከዓ ክፍታሕ ክኽእል ኣሎ ስለዚ መበገሲ ናይቲ ንመጽናዕትና መሰረት ጌርና ንመጽናዕትና ከም ቀንዲ ረውቃሒ ጌርና ዘእተናዮ ዓንዲ ማእኸል እዚ ነይሩ ስለዚ ህዝቢ ኤሪትራ ብዙሕነቱ ኣብ ግምት ዘእተወ ግን ከዓ ኮፍ ኢሉ ዘትዩ ብዙሕነቱ ዓቂቡ ናብ ፀጋ ክልውጠሉ ዝኽእል ብዘተን ብቐጻሊ ዘተን ክትዕን ጥራሕ እዩ ፍልልያት ክፍትሑ ይኽእሉ እዮም ፍልልያት ከተመሓድ ትኽእል ኢኻ ፍልልያት ግርጭታት ይፈጥሩ እንጆም ግርጭታት ግን ብዘተን ብልዝብን ጥራሕም ከዓ ክፍትሑ ዝኽእሉ ስለዚ ነዚ ኣብ ግምት ዘእተወ እዩ ነይሩ እታ መጽናዕቲ ክትጅምር ክደሊ ከላ ነዚ ኣብ ግምት ከተእቱ መታን ካብ ኩሉ ክፋል ሕብረተሰብና ኣብቲ መጽናዕቲ ሽማግለ ክህልውሎም ብዝብል ብዝተኻእለ መጠን ንዕኡ ኣብ ግምት የእቲና ክንሰርሕ ፈቲና ስለዚ ኣብታ 8 ኣባላታ ተቐዳመይቲ እማመ ተቐርብ መጽናዕቲ ንእሽተይ መጽናዕቲ ጉጅለ ፈጢርና 4 እስላም 4 ክርስቲያን ኮይና ኢና ጀሚርናያ ማለት እዩ ስለዚ ነቲ ፍልልይ ዘሎ ጽቡቕ ጌርና ክንርድኦ እንተደኣ ኮይና ሓቢርና ኮፍ ኢልና ክንሰርሕ ክንክእል ኣለና ካብ ዝብል ኢና ተበጊስና ስለዚ እዚኣ እታ መበገሲትና ኮፍ ስለ ዝበልና ከዓኒ እቲ ፍልልያትና ጽቡቕ ጌሩ ክርዳእና ክኢሉ
خردأنا سلز خاله سلز زتنا أب حلف تاريخ جديفنا نزمت أقاطعمو زلو زبحال تقامات كما يجيرو تفت إريترا حادنته حليو ديمقراسياوي حادنته أدلديلو ديمقراسياو سرعات مسريتو حقن بسرعات حقي تمعزيزو معرنة فتحن أنجيسو كم يجرو قصة يخيل كم يجرنا هاجر كتلونا تخيل نزبل نزمر حنا فريمورك مقن نمقمات إنا فتينا سلذي نحنا منينا نتبل بحصر زبالت كملش هذا فتونكو خوينو سمعني نحنا منينا نحنا ناي مصنعته كوميتينا ناي مصنعته كوميتي كاب ودب يحلو اي حلو بزي قدس خئلتن بقعتن زلو مبقسي حساب كقرب زخئل اموداتا نحنا واناتات نايت حساب ايكونن امنچوت نايت حساب كنكون نخئل امما اقربتي خوينا نقرب نهزبي نمحيالو سلازي هزبي تنحنا زقربنايو تاكيبو زاتيو يمحايشو يقبلو وينصقو سلازي اموداتا وسانه كن سلازي نحنا اقلقلتنا هزبينا ننفسنا كما اقلقلتنا هزبي انت نفعنا خاني نهزبي نمحيال معناته هاجرنا هزبيا هزبي خمرح زلو كل مصاي هيوت اريتراويان كبهزبي خوسن زلو إلنا سلنا أمن نهزبي انت دعا أحيل كايو نهزبي نخحيل زتمالأ حبريتا خطقربولو انت دعا خيلكا هزبي أب زتمالأ حبريتا أب زتفلالي زقربولو أمارات إتات مسرت غيرو نسون كوسن يخيل سلازي قنوع سرح نخسرح انت دعا خوينو حبريتاتات وحز حبريتاتات يدلي زتفلالي أمارات إتات كقرب كدل خلو كابو تبقيسو خاني هزبي بعلو اتزحاشو زولو تسفو مصاي اب مقمات كحجزني يخيل يزبلو خاني كمرص يخيل ازيا لزناتنا كم مصنعت شماغله ناي هزبينا نهزب خنحيلنا نبغزلنا نهزب خنحيل كنبل كندل خلنا انتاي انت حاش انت تغبري حايش زبل امامي نهزب نمقرابيو اموداتا كن هزبي وسان نبل سلازي نحنا ناي مصنعت شماغلينا يلكم الله نحنا خاب ابوشتنا ناي سلفتات ابالات انت اليوم طرح ابركتو خغبر فقادنيا يكون انبر ود بيت بلو سلفناتي تبلو طرح يقنع يلو اي حساب انبر مسانا وناتنا تقول زبلون امصيو تماغيتو مسانا قنع مخانون تامينالون حزبون نحنا از سو حيزمو زلو قنع منقد يلنا ون حزب خنحبر نخلينا سلازي مبزحتنا ግን ናይ ጽቡቕ አጋጣሚ ኮይኑ ኣብ ዝኾነ ምትእኻብ ዳርጋ ይብልናን ስለዚ ምስ ዝኾነት ፖለቲካዊ በርጌሳዊ ማሕበራት ዝበዛሕና ምትእስሳር ይብልናን እንተለና ከዓ ጸገም ኣይኮነን ኢልና ኢና ንኣምን ጸገም ኣይኮነን ንሱ ምክንያቱ እቲ ዝድለ ዘሎ ንስኻ መኒኻ ኣይኮነን ንስኻ ካበይ መጺኻ ኣይኮነን እቲ ተቕርቦ ዘለኻ ሓሳባት ንህዝብን ንሃገርን ይጠቅም እዩ ኣይጠቅምን ናብ ዝብል ጥራሒና ፎካስ ንገብር ስለዚ ንሕና ከምቲ ዝበልኩኹም ሸሞንተ ክኢላታት ኢና ነቲ ቀዳማይ ደረጃ እማሜ ዘቕረብና ናብታ ደንበር ማኒፌስቶ እንደ ክበፅሕ ደልየ ዘለኹ እታ ደንበር ማኒፌስቶ እዞም ሸሞንተ ሰባት ዝብለኩም ዘለኹ እዞም ሕጅብ ዝቐሪብና ዘለናን ካልኦት ብፆትናን ኮይና ኢና ብሓንሳእ ኣበጊስና እያ እዚኣ ከዓ እንታይ ኢና ጌርና مبقس حسابات نزاتن نختعن زخون رئيتوتات حسابات إنا أغريبنا بدحري أخي ناي هزب سلا زخونه هزب زتمالة إيه بكل شنخو بكل خرنعات زتمالة حبريت أخركب سلا زلو قنع مخانو خطرقاقت زتفلالي سابات كأخت أموتو سلا زلوهم قالوت أربعة أب كإلاتات زتبهلو البوليتيكا عالم ننوح جزء زنطفو عبيت عد زلوهم ندق نشته زلوهم منأسيات زلوهم 4 سبات كأن خيلاتات لنا عدمنا ስለዚህ مسኦም እታ ንሕና ዘቕረብና ያ እማሜ ንሓደ መዓልቲ ምልእቲ ዘተን ክትዕና ካይድናላ
ጽቡቕ ኣጋጣሚ ኮይኑ እቶም 4 ካብ ኩሉ ዝተዋጽኦም ነይሮም ኣባላት ናይ ፖለቲካዊ ሰልፊ ኣባላት ናይ ብርጌሳዊ ማሕበራት ተጋደልቲ መንእሰያት ደቂ ኣንስትዮ ኩሉ ዘለውኦም እዮም ነይሮም በጋጣሚ 40 ሰባት ዓዲምና ሓደ 28 ዝኾኑ ሰባት ተሳቲፎም እዞም 28 ሰባት ኢና ኣቕሪብናሎም ንሕና ብዓደይከስ ከም ህዝቢ ከም ሃገር ከም ደለይቲ ፍትሒ እንታይ ክግበር ኣለዎ ንዝብል እዚ እማም ሒዝና መጽና ኣለና እሞ ከመይ ትርእይዎ ኢልና ሓደ መዓልቲ ሙሉእ ምስኦም ዘተን ክትዕና ካይድና ኣብ መወዳእታ 100% ምስኦም ተራዳዲእና ተሰማሚዕና እታ ናይ 8 ሰባት ሓሳባት ዝነበረት 8 ምስ 28 ናይ 36 ክኢላታት ሓሳባት ኮይና ንጽባሒቱ ናብ ህዝቢ ቆያ ናብ ህዝቢ ዕድመይ ነበረን ክፉት ነይሩ ኩሉ ክመጽእ ይኽእል ነይሩ ስለዚ እቲ ዝተገሰ ዘበለ መጽኡ እቲ እማሜ ናብ ህዝቢ ቀሪቡ ሙሉእ መዓልቲ ዘቲናሉ ተኻቲዕናሉ ኣብ መወዳእታ ልዕሊ 98 ሚእታዊት ናይቲ ኣብቲ ካብ ህዝቢ ዝመጸ ነቲ ዘቕረብናዮ ንሕና ሓሳባት እዞም 8 ምስ 28 36 ኮይና ዘቕረብናዮ ሓሳባት ቁኑዕ እዩ እዚ ይጠቕመናዩ ንሕና ከም ህዝቢ ክንነብርን ክብረትናን መሰልናን ክንመልስ ብሓባር ክንምክትን ክንሰርሕን እንተደኣ ኮይና እዚ ቀሪቡ ዘሎ ኣማራጺ ይጠቕመናዩ ኢሎም ተሰማሚዖምሉ ስለዚ ተሰማሚዖም ስለዝወፀ እዛ ስምምዕ እዚኣ እሳያታ ደንበር ማኒፌስቶ ኢልና ሕጂ ነቕርባ ዘለና ማለት እዩ ስለዚ እታ ደንበር ማኒፌስቶ ንቃልስና ንምሕያል ከም ህዝብን ከም ሃገርን ክብረትናን መሰልናን ክንመልስ ቃልስና ዝያዳ ኣድማዕን ውጽኢታውን ንክኸውን ክሕግዘና ይኽእል እዩ ዝብል ሓሳባት እዩ ስለዚ እታ ደንበር ማኒፌስቶ ክልተ ክፋል ኣለዋ ሓደ ክፋላ ንሕና ከም ደለይቲ ፍትሒ ቃልስና ክንቃለስ ክንደሊ ከለና መትከላትን እምነታትን ክህልውና ክኽእሉሎም ኩሉ ተቃላሳይ ዘበል ኣብ ዓለም ክቃለስ የኢሉ ክትስእ እንተደኣ ኮይኑ ለውጢ ከምጽእ የኢሉ ዝቃለስ እንተደኣ ኮይኑ ቅድም ክገብራ ዘለዎ እንታይ እምነት እንታይ እምነተይ እምነቱ ይቅድም ከረጋግጥ ዘለዎ እምነት ክህልወካ ክኽእል ኣለዎ እቲ ስነ ሓሳብ እዩ እቲ ስነ ሓሳብ ኣብ ነፍስኻ መሰጽ እንተደኣ ከተስርጾ ክኢልካ ኣብ መወዳእታ ዳይናሚካዊ ሓይሊ ኮይኑ ንሱ ለውጢ ንምምጻእ ከኣኒ ሞተር ኮይኑ ይሰርሕ ስለዚ መጀመርታ ሓሳባት እዮም ክቅድሙ ዘለዎም ሓሳባት ክቅድሙ እንተደኣ ኮይኖም ኣነ እንታይ ዝደሊ ዘለኹ ክትፈልጥ ክንክእል ኣለና ኣበየ ዘለኹ ኣበየ ከዝውድእ ስለዚ እዚ ክትፈልጥ እንተደኣ ኮይንካ መጀመርታ ከም ደንበ ተቃውሞ ከም ተቃላሳይ ከም ደላይ ለውጢ መትከላትካን እምነታትካን ከተነጽር ክትክእል ኣላ ስለዚ እዚኣቶም እዮም ነይሮም በዓል ኣየኖት እዮም እቲ መሰልን ክብረትን ናይ ኤሪትራው ዝበሃልሲ ኣየኖት እዮም ነየኖት ኢና ጠጠው ክንብለሎም ዘለና ቁኑዕ መስመር ኣለና ንብል ኣየናይቲ ቁኑዕ መስመርና ከም ውድባት ዝተፈላለዩ ፖለቲካዊ ሰልፍታት ክህልወና ይኽእል ኣብ ዝተፈላለዩ ብርጌሳዊ ማሕበራት ክንህሉ ንኽእል ኣብ መወዳእታ ግን ከም ኤሪትራውያን ህዝባዊ ሓድነት ክህልወና ስለ ዘለዎ እታ ዝወሓደት ረቋሒት ንኹሉና ጠሚራ ተኣስረና ኤሪትራውነትና እያ እታ ዜግነትን ኤሪትራውነትን እያ እታ ሃገር እያ ስለዚ ኣብዚኣ ኣየኖት ኢና ብሓባር ኣለና ንብሎም ኣየኖት መትከላት እዮም ኣየኖት እምነታት እዮም ብሓባር ኩሉና ከም ዜጋታት እዚኦም እዮም ንብሎም ኣየኖት እዮም ነዚኦም ኢና ከነነጽር ፈቲና ስለዚ እታ ቀዳመይቲ ዘነጸርናያ እዚኣ እያ ንመብዛሕትኡ ሓድሽ ክትኾኖ ይትኽእል እንትኸውን ምናልባሽ ተነጺራ ክትቅመጥ ስለ ዘለዋ ግን ኣነጺርናያ ማለት እዩ ንሳ ነዚኣ ከነነጽር ክንደሊ ከለና ናተይዶ ናተይ ሓይሽ ናትካዶ ገለ ከይንበሃል እዚ ዝሓለፈ ፖለቲካዊ ባህልና መቸም ውድበይ ውድብካ ውድበይ ዝበለጸን ብፁዕን እንዳበልና እንዲና ኣብኡ ኣቲና እንዲና ኣብ ዓዘቕቲ እቲና ጸኒሑ ካብኡ ንክንወፅእ እታ ቀዳመይቲ ዝገበርናያ እንታይ
ውድበይ ውድብ ካን ሞ ንግደፎ ሰነዳት አለና ዝባሃል ሞ ኩለና ንግደፎ ከም ሓድሽ ጀመርቲ ጌርና ንነፍስና ሞ ንውሰድ እስከ ንበገስ ምስበልና እንታይና ኢልና እሞ ነዚ ዝምልከት ሕብራት መንግስታት ዘውጻቶሎ እዚ UN Declaration for Human Rights እዚ አድማሳው መሰል ደቂ ሰባት ንምሕላው ዓለም ብምልእታ ዝተሰማማዓትሉ 30 አንቀጻት ዘለዎሎ እዚ ንዓና ከይምልከተና ዶ አካል ናይ ዓለም እንዲና ንኩሉ ህዝብ ዝምልከት እዩ እታ አድማሳዊ ሕጊ ንሰብአዊ መሰላት ትብል ሰብ ፍጡር ስለዝኾነ ካብ እግዚአብሔር ዝተዋህቦ ጸጋ ማንም መንግስት መጪ ክሕድጎን ክኽልክሎን ኣይክእልን እዩ ስለዚ ተፈጥራዊ መሰላት እዮም እዚኣቶም እዞም ተፈጥራዊ መሰላት እዚኣቶም ንሕና ከም ኤሪትራውያን ዘተፈላለየ ፖለቲካዊ ኣረኣያ ክህልወና ይኽእል ኸውን ኣብዚ ግን ሓደ ክንክእል ኣለና ኣብዚኣ ንፈላለ እንተደኣ ኮይና ግን ኣብ መወዳእታ መሰረታዊ ዝኾነ ፍልልይ ኣለና ሓድነቱን ክህልወና ኣይክእልን እዩ ስለዚ እሳተን ኢና ቅድም ኣውፂናየን ስለዚ እተን 30 ናይ ሕብራት መንግስታት ዝነበራ ንሰን ተቐቢልና ካልኦት ከም ንኤሪትራ ኣብ ግምት ዘእቱ ክውሰኽ ዘለዎ ነገር ኣሎ ዶ ኢልና እንደገና 5 ካልኦት ወሲኽና ብዝርዝረን ኩለን በደንብ ክገልጸልኩም ዶክተር ሳልሕ ክገልጸኒ ንዕአን ኣነ ኣብዚአን ዝያዳ ኣትየ ኣይክዛረብን እየ እዚኣ ሓንቲያ ምክንያቱ እዚኣ እንታይ ትጠቕመና ግን እንተደኣይልና እቲ ደንበር ማኒፌስቶ ንኸነፋልጦኩም እንዲና መፂና ዘለና ኩሉ ተቃላሳየ ዝብል ኣነ ነዚአን የጠጠው ኢለ ዘለኹ ክብል ክኽእል ኣለዎ ንኣብነት ናይ መሰል ናይ ሃይማኖት መሰል ናይ ምዝራብን ናይ ምሕሳብን መሰል ብነፃ ናይ ምንቅስቃስ ዝብላ ከምኡ መሰል ቁጠባዊ ሓርነት ተማለት እዩ ከም ዜጋ ንብረት ክትውንን መሰልካ እዩ እዚአን ዝኣመሰላ ነዚአን ከም ደለይቲ ፍትሒ ነዚአን ጠጠው ክንብለለን ክንክእል ኣለና እያ ትብል ዘላ ነዚአን ኢና ነዚአን ኣቦተአን ስለዘየለዋ ሎሚ ተረጊፀን ስለዘለዋ እቲ ክብርን መሰልን ናይ ኤርትራውያን ተረጊጹ ኣሎ ክንብል ክንደሊ ከለና እዚአን 30 አንቀጻት እዚኣተን እየን ተረጊፀን ዘለዋ ኢና ንብል ዘለና ማለት እዩ ብኻልእ ኣዘራርባ ስለዚ እንታይ ካ ትገብር ዘለኻ እዚኦም ቶም መሰረታዊ መሰላት እዚኦም እዮም ተረጊጾም ዘለው ስለዚ ነዚኦም ናቦቶኦም ክምለሱ ክኽእሉለዎም ኣብ ኤሪትራ ህዝብና ክብሩን መሰሉን ክምለስ እንተደኣ ኮይኑ እዚኦም እዮም እዞም መሰላትን ክብረታትን እዚኣቶም እዚኦም እዮም ብሕጊ ውሕሳት ኮይኖም ኣባይታ ከዓ ተግባርኦም ከነረጋግጽ ክንክእል ኣለና ነዚና እዚ ለውጥ ማለት ከዓ ንለውጢና ንቃለ ዘለና እንተይልና እንታይ እቲ ለውጢ ነዚኦም ረጊጹ ዝኸይድ ስርዓት ኣሎ ነዚኦም ዘኽብር ስርዓት ክንፈጥር ኢና ንኸይድ ዘለና ንብል ኣለና ስለዚ መበገሲና እዚ መወዳእታና ከኣኒ ከም ዝበልናዮ እዚኦም ተረጊጾም ኣለዉ እዚኦም ከዓ ብሕጊ ውሕሳት ክኾኑ ኣብ ግብሪ ከኣኒ ከይተሸራረፉ ክትግበሩ ክኽእሉለዎም ዝብል እዩ እዚ እምነት እዚ እዩ ንዓና ከቃልሰና ዝኸይድ እዚ እምነት እዚ ኣብ ነፍስኻ ኣጸቢቕካ መሰእትኻዮ ጥራሕ እዩ ዳይናሚካዊ ሓይሊ ኮይኑ ነቲ ለውጢ ደፊኡ ኣትሪርና ክንቃለስ ክሕግዘና ዝኽእል ነዚኦም ክንኣምን ክንደሊ ከለና ጥራሕ ኢና እዚ ውድበይ ውድብካ ዝብል ፍልልይ ከነፍርሶ ንኽእል ምክንያቱ ውድበይ ውድብካ ዓዲ ከመይ ጌራ ትመሓየሽ ናብ ዝብል ክንፈላለ ንኽእል ንኸውን ገሊኡ ሕርሻ ነቐድም ክብል ክእል ገሊኡ ኢንዱስትሪ ነቐድም ክትብል ትኽእል ንሱ ህዝቢ ይውስን ጽባሕንኮ ፓርቲ ምስኾንካ ናብ ህዝቢ ተቐድም ነዚኦም ግን ነዞም መሰረታዊ መሰላትን ክብረታትን ናይ ደቂ ሰባት ግን ዝፈላለየና ነገር የብልናን ስለዚ ኣብዚኦም ኣብ ትሕቲ ጽላል ናይዚኦም ኮይኑ ክንሰርሕ ዝኽልክለና ነገር የለን ፍልልይ ባህርያዊ ወባህርያዊ ንሕና ግን ሓደ ኮይና ክንቃለሰሉ ዘይንኽእል ምክንያት የለን ነዚኦም ዘይኣምን የለን ነዚኦም ዘይኣምን መሰረታዊ መሰል ናይ ደቂ ሰብ ዘይኣምን እዩ ሂዩማኒቲ እዩ ነዚ ዘይኣምን ስለዚ እዚ ሰብ ኣይኮነን ጥራሕኻ ክትብል ትኽእል ስለዚ እንተዘየለ ግን ካልእ ፍልልያት ኣለና ወላ ሓንቲ ክንፃወሮ ንኽእል ኢና ኣብዚኦም ግን ክንፃወር ንኽእለሉ ፍልልይ ክህልወና መሰረቱ የለን ዘለኻዮ በል ክንፈላለ ኣይንኽእልና መሰረታዊ ምክንያቱ መሰረታዊ ክብሪ ናይ ሰባት እዮም ፈጣሪ ዝሃበና ጸጋ እዩ ተፈሃበትና ጸጋያ መንግስታት እኮ ድሕሪ እዮም መፅኦም ስለዚ ነዚ
ፈጣሪ ዝሃበና ጸጋ ተፈጥሮ ዝሃበትና ጸጋን መንግስት ዝበሃል መጽዩ እንተ ደልዩ ክበና እንተ ደልዩ ክልክለና ኣይግቦኦን እዩ ካብ ትብል ንብገስ ኣለና ስለዚ ኩልና ኤርትራውያን ኣብዚኣ ሓደ ኮይና ክንከይድ ሓቢርና ክንቃለስ ክንሓስብ ክንስጉም ዘይንኽእለሉ ምክንያት ምንም የለን እዚኣ እታ ቀዳመይትን በዓል ንሕና ጌርናያ ዘለና ስለዚ تسمعوا لهم قاشانا وديقات الله مثلا نعي وديقاتنا قاشانا كمزيا منغستو الفاز نبرنا تعلم صحافاش قال كستاي كوين الله عبي اتي مالتي يتالف له نزح درجه قامنا مالتي عبي ذكر علي يا جماعه افتوتو منغستو كلن يتالفن الراديوتاتنا يقدي تلفاني تتالف له قاشانا مو صالح نحر الله خوينو دكتور صالح سوري مسانا سلازي نقالس اوكي يلا نقصل كبر غاشانا سنغال وديقا صنيحكا قرب ناي حدا فرق دقه اوكي حلخو اسمع لغو يس اسمع لغو هو تسمع لها اتفضل هاي اما انت يا زبل زلخو نحنا كلنا حدا نجر أنا تصيرنا نحنا ندل زلنا حزبه وحدنت كفتر تي زنحه قوي بوليتيكاو بحلي بحدش بوليتيكاو بحلي خنا عريو خنكل كنفتن كنكل علنا زلاقي وحسن ديمقراسياون سرعات اب اريترا خنتكل كاني كنصعر كنكل علنا مبغسيو ازيو إلنا إنا سلازي كلنا دنب فتحي اتبخيرو زلو حد كلنا دم بفتحي تبخيرو دولو ابي اخن حزولو نغاشاناسك نغاشانا ابي اخن حزولو كساب زمص كلنا دم بفتحي تبخيرو دولو يعني را ابعت طويت كاي دونو تاني را حسب اوكي غاشانا اسكي اغايشناون اتكم تحفت بالكم سنغال وديقاتكالا اسك خور دلكا اوكي مرحبا سلام كما مرحبا دكتور لا حال زي طلفوا اندحر عليهم بزي زي طلفوا خلوا الله كله مسمر اوكي سلازي اندحر دا تكنيكال صقم اندحر الله ودحان علينا تخاتاتلوا من يودئ مدحان علينا هو ابياتولا اغايشنا كمان بفون سلستيكم داتراداكم نتي مدب انت مريحكمو صبوقيو حدا خباكم بصاي كتلف كلكم زي حجن ريو دلنا جامب اون كتغبرو متان بتليفون لا غبركم نتي مسرح قصالين خخون اي ثينك تفضلوكم تايتي مدب سو نعكم قتلكم دوكاتر احوال انا كناتي هو دكتور صالح تقصها مخناتو سنغال دارغا ودي اندتي متوي حجي عند دكتور صالح تزارب كيلكا دحان ترفخا دحر قصلو سلازخل حجي قصل نسخات اناتكا انا مجمريا مدب ابتي مسرتاو متكلات 35 ارتكلز بزعبن تاشما دحر سنغال ترفت اللي خايمل مالتي اوكي غرفلكا Thank you Dr. Gabriel. Okay. مجمرة خمس جناكم بدل نخلاتكم نتيوم أدميت نتيوم سمعنا زلو بزيناي talk. Thank you very much. جيجانو. What I want to say أبزر ما قصرت ناي سنغال حونا سنغال دبلوز نبرة راح ناي دنفر منشن غيرو نيرو كن كوسخلا دل نيره منشن ناي دنفر راح دي خونا سنا اتلانتا وين بريزنت غيرنا هنا ابات لاوين جيرنا هنا from 75 to 80% تقبلوا ايتي ابوز نبره حزبي وبابليك ابوز نبره تقبلوا اي نزي
مزي سيري 5 article okay just نساهو سغلا دلني كابو what I can tell you مجمريا let's go started نتالو حجي شجر دلنا زين دكتور أبي بهال كله غلطات حدش ما تستفيديرنا حدش ما احنا وين نمرينا جن حدش ما تستفيديرنا دكتور أبي I think هم تزرد عن كالكولس يزلو أب كالكولس يزلو جن احنا إيرتراويان أب منتهى لنا تلكمني أب fraction لنا احنا still algebra بس احنا لنا we didn't reach to algebra so we are in fraction بسو أب calculus أرلون إحنا algebra كتريوه خلهم توماتس ناتو حادة تدمر حادة يزولو so I think differentially sarcastically I'm saying it I'm sorry ناي إيرتراخ أب fraction ينازل لنا is a problem يزولو fraction كنبل كلنا حادة بس إحنا لنا سلزي fraction خونكول كميجر كاتل دمروه بحال كله كلاتكم توتوهم lowest common denominator كله كله نحادة fraction كتدمره حادة 1 over 6 1 over 8 1 over 10 whatever it is lowest common denominator غيرنا نوصل لنا إذا هنقدر تقولنا we need to find the lowest common denominator نتايت lowest common denominator هجزي أتن principle 35 principle تبايلن زلا خالق أبها هلا مالت زي أن ينتي lowest denominator نعنا اتخال ايزنس up to phase 1 phase 2 زبال نسوخ road map mention كنغبرينا we're gonna go talk about it سلازي ابتي اتن first ابتي focus كنغبرلن ابتي اتن 35 principle كمزي حاونا سنغال he did a good job سنغال يقلص لكم كل principle easy basic human right نحاده constitution كجبر كله حدا constitution كفصام كله 50% of the constitution is based نابزي آتن ثلاثة نحن حامش توسيقنا لندلنا أنا إيرتراي أبي أني based جبر كل constitution كتري وخلهم أبزي آتني based جبر أبزي آتن ثلاثة principle نقولن أبني so without further ado let's talk straight نتي آتن حامش تغنزارب أبتي آتن حامش ته principle كنزارب لنا نحن زوسخنا يعني انت لكم تا قداميت زنبرت نا إريتريان ريفيجي زي أخذت ورقة already أب بوست تغيرلو أب فرجت أب تغربا أب عنا أب عواتوين بوست تغيرلو connect بيان نجاش already بوست تغيرلو أب تنشملو كتريوه تقوليهم أبزيا article 13 إلى أتينا زلنا زي أنا إيرتريان refugee let me elaborate قرب explain كنجبر زي أنا refugee خلت refugee لنا حجز واتو refugee لو سوسة عمت زيادة زجوبر refugee لو okay اليوم refugee زي أتوم مثلا لهم كملوا تينا البدلنا right of return نخنبل كلنا we have to help them also سؤالك دربيها هم كان ويكا ناتنا responsibility خوني نزيهم حواتنا عدهم ملسون okay so there is one element in Eritrean abdi right principle of right زيات وستغلا زياناي refugee ساخا اب article 13 زينا لنا زيوم refugee زياتهم كملوس تخوينهم كاب حجي نجمر علينا انت كمي غيرنا خلنا عادي قاليهم سوسة عمد سلز قبرو حانت يقولون أدراش يقولون نبتو وتاز نبرو نمنتاي كاب هاي سلاسة جميروس قاعد درجة خاون حليفو كل شيء هو يتمرت ناتهم زياتهم مثلا لهم كملوا سخن بالكلنا كنحجزهم على نهم مرسوم إتياتهم نشمل إسا حجز وصخة كنحجزهم على نازياتهم ينكم اللوسو the same scenario قل زياتهم ببزحتهم أدراشا سلزلهم بوتهم سلزوتو قرب قليل دبالة يقل we need them also from now to orient them optimism نايت مرتهم after resettlement نزار ودلنا this is a refugee كان أيتنا بزوسخنا ناي مشيميا ناي land issue ناي مريت إذا بزح problem يتفتيرو سنقال عتي خالها يا يوا سمع الله go ahead ودعها go ahead تود دلها go ahead سنقال
خد اوكي يقرتا وديق نير تمليس له ابيات نصنيحه نيره مو انتي له مبجسينا كنقالس زخونه سب كقالس ينتيلو مجمرتا حساب كله حسابيو حيل خوينو زقالسو حساب كا امصينا تقدميتي متكلات كلون اللون اتم متكلات 35 يوم إلنا لنا دكتور صالح كقولصوميو ازيوم يوم نزيوم نابوت تدعى تمليسهم ايو حزبنا كنبرن كبرتون مسلون كملز زخئل إنا نقول زلنا تقدميتي صبو اتا خلعيتي مو ازي مبقسنا يقالسخايو مبقسنا يقالسخا تدعى خوينو قعزونا يقالسخا خميك مسليو نعو خاسئلكا خطقمطو ختكالالكا سلازي قدم قالس مجماركا غعزو قالسخا تنصر غعزو قالسخا تنصر كدلخلخا خابي جميره ابي كودئ كتبل كتكالالكا سلازي نزخ اني زملكت خوقع زلهم شتوتات اب غعزو ناي قالسنا خوقع زلهم شتوتات اتغعزو نابنت كابسمرا نخرن خيدير الكا تحسب تلخا اسمرا 0 مايل تخونمو شعو اندختك 10 كيلومتر بصيح لخو 10 كيلومتر بصيح لخو 7 تريفوني 4 كيلومتر تقعيز لخو 5 تريفوني 8 كيلومتر بصيح لخو 10 كيلومتر تفوني اندبلكا مايل لستون نبلو ملكع خلوكا خلالو ازي ملكعيتات ازي خلوكا انت ازيك إلكا تقالسمو تقالس الله خدي خايل خان بوصيت كتغمغمو يتخلني خاطقالسخا سلازي ابزل خايو غمان اندابلكا تقالس زلخا خمسلكا يخل خون سلازي نزيهم كاني شتوتات كوقعو زلهم شتوتات اب غعزو قالسناتي اينوتيوم إلكا حبيركا خفيلكا زتيخا كم حزبي كتسامع معلم كتكالالكا نزيهم إنا نحنا بعريكس كاني تخلعي سرحنا نزيهم تنصبارقيا اذا انتي نيم خوقع زلهم شتوتاتيوم اذا خوقع زلو شتو اتقالسنا ما استجميرو ما اسيودا كم تقالسي بزح غزي عبص اقم زغاطمنا انتايو هوهولنا تبتبيلنا نجمر قالسي اب نطرنا فنعتو غعزونا يقالسنا جن كلنا كابينا بيزبل كي تسمع معنا لو نصنحمو اب حدا بوتا مس بصحخه شعو تفالالي كم تعبنا زمص اخوا كابس مران خرن خيدالكم مسبلكا 3 كيلومتر مستقعز شعو حدا او بقى انا ابز ودي قول تاريف لكم معناته انا مساكم انا نخيد مستبلكمني مبقاس نابزي انا را علاماي ابزي بصحي انا خابزي اخوردي ويدما انتي بصح 4 كيلومتر مسكتكم نخرن قصنا نخيدالنا بسفالت غيرنا نخيدن بز بقراጭ መንገድ በዝخን ከይድ ኖ በዚ አይ ናምበር ኖ ሞ አነ ተፈላልየኩም አለሁ ኢሉ ክፍለካይ ማለት እዩ ንሱ በተሐመድ ክኸይዲው ንስኻኻ አበታ ቀጥራን ክትኸይዲኻ እዚ ኸይጋጥመና አመንጎ ሓጎጽ ከይጋጥመካ መታን ከም ህዝብ እንታይ ትገብር ከም ተቃላሳይ እንታይ ትገብር ቃልስኻ ጉዕዞ ናይ ቃልስኻ ከተነጽር ክትከላለካ ጉዕዞ ናይ ቃልስኻ بنطفتات አይኮነን በተሰላስሎም ዕልማማት አይኮነን ተወስኖ ምክንያቱ እቲ ተሰላስሎም ዕማማት ንጥፈታት ካብ ግዜ ናብ ግዜ ምስ ግዜ ክትለዋወጥ ስለዘለካ ክለዋወጥ እዮም ስለዚ እቲ ዘይልወጥ ግን እንታይም እቶም ትጭብጦም ዕላማታት እዮም እቶም ውጽኢታት እዮም ኣብ ውጽኢታት ግን ክትፈለቅታለ ይብልካን ስለዚ ነዚኦም ኢልና 13 ክውቅዑ ዘለዎም ሸቶታት ኢልና ኣለሊና كم دنبه فتحي كنقالس انت داخوينا كاب جميرنا خصع نود 13 شتوتات بحبر كوينا تقاليسنا نظم شتوتات زيوم انت هاريبنا طرحينا ميشن اكومبليشد تعويتنا خنبل نخل انت زي لكن كم ذات مالي اب برتاو قالسي اب زنبرنا لوان هاجر مسمصت مبزحتنا بقى توديو ميشن اكومبليشدنا سلازي نتوم تنكولنياتاتن نتوم عمستن زيادة عدل فتيرنا لهم نبرحهم كلوطو كلنا تقاليشنا يمنيرنا نتنخون
كلنا قعزنا خابزة تجمير خسعزيلنا أنتصيرنا تأميتنا رئينا نيرنا نتنخون إذا عدل زي مهابنا يوم نيرنا سلازي حجون قال أي جزء سالساي جزء تجاجينا متان كينبل تجاجينا متان كينب قال أي جزء سالساي جزء تتألمنا متان كينبل قعزنا خنا نتصرخ نكأل لنا بمنصر كو قعز لهم شتاتات سلازي 10 هو قعز لهم شتاتات لنا أنتصيرنا نزوم 10 هو قعز لهم شتاتات ناب 3 مدرخ قالوا يتنايوم أب أوان قالسنا كاب حدا مدرخ ناب كال مدرخ كنساغاغرينا شعو قالس توديو مالت جنا يكونن ملكعو نايت قالس جن كلو وطيو اتا خلايت مدرخ ودينا ناب تسالسيت مدرخ كنساغاغر كندل خلنا قالسي ايتودئن انتاي دا ملكع جن نايت اكايدا قرصن ودابيون جن كلو وطيو سلازي نعو خابلو مجميرنا تسمامعنا تدالينا خنكصنح خنكالالنا اذا خنقبر انت خيلنا طرحيو حنت خابتن مفاتح حنت خابتن نتقعزنا وحس زغبرو قصالن وحسن كغبرو زخلا كاب تطليمنان كالاي غزي سالساي غزي تطليمنان تغاغينان كمبل كدحنانا زخلا زبل مردات علنا سلازي ازي عينين سلازي 3 مدرخاتنا خفيلناين قدماي مدرخ ازقسي نممصا اونتاو لوطي نممصا كنقالسينا سلازي ابزي 3 شتوتات كنوقع خنكلالنا انتي مالتي نزي ملكاو سرعات زي سعيرنا اب هاجرنا ناي حزبي وكلنا زلو سرعات نخنتكل اذا قدميت مدرخ زيا ناي قالس مدرخ يا ابزا ناي قالس مدرخ زيا قالسين ممصا اونتاو لوطينا صويعنا يالنا 3 شتوتات كن كنوقع خنكلالنا اتا قدميت خنوقع زلنا هاجراو سينيت نهزباو حدنت يا national harmony for people's unity ازي اخت الرغاغص انت زي كيلكا اب كم جمرتا السرعه تخودقه اندابلكا اندحري ققالس يتبلالخا هاجراو سينيت ህዝባዊ ሓድነትን ከረጋግጽ ዘይከኣለ ኣብ መወዳእታ ንምልካው ስርዓት ክስዕር ኣይክእልን እዩ ኢና ንብል ዘለና ስለዚ ቀዳማይ ሓይልና ንጸላእ ገዲፍና ንውሽና ንጠምት ሃገራዊ ስኔትን ሓድነታዊ ህዝባዊ ሓድነትን ንምምላስ ኢና ክንስዕርን ክንቃለስን ዘለና እዚኣ ተቀዳመይቲ ነጥብና እቲ ቃልስና ሕጂ ናብ ጸላኢና ዘይኮነ ኣብ ውሽጥና ቃልስ ከነካይድ ክንክእል ኣለና ኣተሓሳስባና ለዊጥና እታ ህዝባዊ ሓድነት ሃገራዊ ስኔት ከነደልድላ ክንክእል ኣለና ንዓኣ ተደልድል ባይታን ጽፍና ኢና እንታይ ኢልና እተን መትከላትን መሰላትን ዝበሃላ ንኩሉ ኤርትራዊ ብሓደ ምልከቶ ኣስላማይ እንተኮይኑ ምልከቶ ክርስቲያን እንተኮይኑ ምልከቶ ኣብ ደጋ ዘሎ ምልከቶ ኣብ ቆላ ኣብ ከበሳ ዘሎ ምልከቶ ኣብ ደጋ መታሐት ዘሎ ምልከቶ ስለዚ እዚአን ዝፈላለየና ይብልናን ኣብ ዝተፈላለየ ፖለቲካዊ ሰልፊ ሃሉ ኣብ ዝተፈላለየ በርገሳዊ ማሕበር ሃሉ እዚአን ኩሉ ግዜ መሰረተን ስለዚ ኣብዚአን ዘይንሰማማዓሉ ምክንያት ይብልናን ኢልና ኢና ከምኡ ሓበልና ስለዚ እዚኣ ካብ ቀመጥና እታ ሃገራዊ ስኔትን ህዝባዊ ሓድነትን ከመይ ገይሩ ይጠፍእ ነዚ ተቃሊስና ቅድም ሃገራዊ ስኔትን ህዝባዊ ሓድነትን ከነረጋግጽ ክንክእል ኣለና ነዚኣ ከየረጋገጸ ካለ ዝፍትን ኣብ መወዳእታ ክዕወት ዘለዎ ዕድል ጸቢብ እዩ እታ ካልኣይቲ ኸ ጽቡቕ እምበዓረከስ ሃገራዊ ስኔትን ህዝባዊ ሓድነትን እንተደኣ ፈጢርና እታ ካልኣይቲ ክትውቃዕ ዘለዋ ከኣኒ ለውጢ ዝጠልቦ ንጡፍ ቃልሲ ከተካይድ ክትክእል ኣለካ ለውጢ ዝጠልቦ ንጡፍ ቃልሲ ስለዚ እንታይ እዩ እቲ ለውጢ ዝጠልቦን እቲ ንጡፍ ቃልስን ዝበሃል ከኣኒ ብዝያዳ መጽናዕቲ የልዮ ንመጽናዕቲ ገዲፍና ኣለና ግን እታ ካልኣይቲ ለውጢ ዝጠልቦን ንጡፍ ቃልስን ግን ከተካይድ ክትክእል ኣለካ ስለዚ ነፍስና ንገምግም ለውጢ ዝጠልቦን ንጡፍ ቃልስን ነካይድ ኣለና ዶ ኣይነካይድን እንተደኣ ኮይኑ እሞ ነዚ ከነመሓይሽ እንታይ ክንገብር ኣለና ዝብል መጽናዕቲ ከነካይድ ክንክእል ኣለና እዚአን ክልቲአን ድሕር ተማሊአን ነዚ ምልካዊ ስርዓት ንምእላይ እዩ እዚ ከዓ እቲ ዝቐለለ ይኸውን ስለዚ እተን ክልተ እንተደኣ ተማሊአን ነቲ ስርዓት ንምእላዩ ቀሊል ይኸውን ስለዚ እዚኣ ተቀዳመይቲ መድረኽ ጉዕዞ ቃልሲ
ቃልስና እንታይ ይመስል ኢና ንዛረብ ዘለና ጉዕዞ ቃልስና እንታይ ይመስል ኣብ ቀዳማይ መድረኽ እዘን ሰለስተን ክማል ኣለወን ናይ ቀዳማይ ቀዳምነት ግን ሃገራዊ ስኒት ንህዝባዊ ሓድነት ክንፈጥር ክንክእል ኣለና ካብዚ ናይ ሰብዓታትን ናይ ኣርባዓታትን ዝነበረ ናይ ፖለቲካዊ ባህሊ ወፂና ውድበይ ውድብካ ውድበይ ዝበለፀን ብሉፅን ዝብል ኣተሓሳስባ ወፂና ሃገራውያን ኢና ከም ሃገር ክብረትናን መሰልናን ተረጊጭ እዩ ዘሎ ስለዚ ቅድም ልዕሊ ኩሉን ክብረትናን መሰልናን ክንመልስ ክንክእል ኣለና ንሕና ኤሪትራውያን ኢልና ብሓደ ኮይና ክንቃለስ ክንክእል ኣለና እያ እዚኣ እያ ተቀዳመይቲ መድረኽ ኣብታ ካልኣይቲ መድረኽ ባዕረከስ ሓደ ስርዓት ሓደ ዲክታተራዊ ስርዓት እንተፀኒሑ ምስተኣልየ እንታይ ዓይነት መንግስቲ ክምስረት ዘለዎ ዝብል እዩ ሓደ ስርዓት ብካልእ ስርዓት ክትካእ ባህርያዊ እዩ ንቡር እዩ ቀደም ነይሩ ሎሚ ሎ ፅባሕ እውን ክህሉ እዩ እቲ ዝፀንሐ ስርዓት ካብቲ ብድሕሪኡ ስርዓት መሰረታዊ ዝኾነ ፍልልይ ክገብር ዘይተዳለወ እንተደኣ ኮይኑ ኣብኡ ኩሉ ናይ ስርዓት ምልውዋጥ ጥራሕ እዩ ዝህሉ እቲ ዝፀንሐ ስርዓት ተሳዒሩ ካልእ ስርዓት መሰረታዊ ዝኾነ ፍልልይ ከተምፅእ መሰረታዊ ዝኾነ ለውጢ ከተምፅእ ትዳሎ እንተደኣሊኻ ኮንካ ግን ናይ ግድን እዩ ብመንገዲ መሰጋገር መድረኽ ክትሓልፍ ስለዚ ንሕና ከኣኒ ካብ ኣዝዩ ፋሽስታዊ ምልካዊ ዲክታተራዊ ስርዓት ናብ ህዝባውን ዲሞክራሲያውን ስርዓት ኣብ ኤርትራ ንፅዕር ስለ ዘለና ክልተ ኣዝዮም ዝተፈላለዩ ነገራት ስለ ዝኾኑ ዓብጋግ መሰረታዊ ለውጢ ከየምፅኻ ከዓ ክትተግብሮ ስለ ዘይትኽእል ስለዚ ናይ ግድነት መሰጋገር መድረኽ ክህልወና ክኽእል ኣለዎ ኣብ ዝብል ከዓ ተራዳዲእናን ተሰማሚዕናን ኣብዛ መሰጋገር መድረኽ እዚኣ ኸ እዛ መሰጋገር መድረኽ እንተደኣ ኢልና ነዚ ስርዓት እዚ ምስ ቀየርናዮ እታ መሰጋገር መድረኽ ኣገዳሲት ባእታ እያ ቅድሚ ሕጂ እኮ መሰጋገር መድረኽ ነይራትና እያ ናብኣ ግን ጥንቃቐ ወሰድናን ኣብኣ ጥንቃቐ ስለ ዘይወሰድና እንታይ ኣጋጢሙና እቲ መስርሕ ተጀሚሩ ተጨውዩ ተበለፅን ዓመፅትን ነቲ መስርሕ ናብ ረብሖኦም ለዊጦሞ ሕጂ ኸ እዚ ስርዓት እዚ መሰልገስናዮ ካልኣይ ግዜ መሰጋገር መድረኽ ምስ ገበርና እታ መሰጋገር መድረኽ እቲኣ ጠላማትን ዓመፅትን ከይጨውይዋ እንታይ እዩ ውሕስነትና ውሕስነት ክህልወና ክኽእል ኣለዎ ውሕስነትና ለውጢ ምስ መፀ ንዛረበሉ እንተደኣ ኢልካ ኣኺሉ እኳ እዩ ሽዑ ከዓ ካልኣይ ግዜ ሳልሳይ ግዜ ተጋጊና ካልኣይ ግዜ ሳልሳይ ግዜ ተዓሚፅና ክንብል ኢና ካብ ሎሚ ጀሚርና እታ መሰጋገር መድረኽ እንታይ እንተማልአት እያ ውሕስቲ ኮይና ቀፃልነታ ዝተረጋገፀ ኮይኑ ናብ ህዝባውን ዲሞክራሲያውን መንግስቲ ከተስግረና ትኽእል ኢልና ኣብኣ ሓሙሽተ ሸቶታት ክውቅዑ ምስ ዝኽእሉ ጥራሕ እታ መስርሕ ውሕስቲ ክትከውን ትኽእል ኢልና ቀሚጥናዮም ኣለና ስለዚ ኣብዚኣ ከዓኒ ሓሙሽተ ሸቶታት ኣለዉ ጉዕዞና ነዞም ሓሙሽተ ሸቶታት እንዳወቃዕና ምኻድና እንዳረጋገፅና እንተደኣ ኸድና እታ መሰጋገር እዋን ውሕስቲ ኮይና ናብ ህዝባውን ዲሞክራሲያውን ስርዓት ከተእትወና ትኽእል ካብ ካልኣይ ግዜ ሳልሳይ ግዜ ተጋጊና ምባል ከተድሕነና ትኽእል ኢና ኣለና ስለዚ እተን ክውቃዓ ዘለወን ሸቶታት እንታየን እቲ መሰጋገር እዋን ናይ ግድነት ክህሉ ኣለዎ ካብ ዝተባህለ እታ ቅድመይቲ ክንገብራ ዘለና ነቲ መሰጋገር እዋን ዝገተር ወይ ድማ ላዕለዋይ ሕጊ የድልያ ብሕጊ ክትግዛእ ክትክእል ኣለዋ ምክንያቱ ንሕና ለውጢ ደለይቲ ግዝኣቲ ሕጊ ኢና ንብል ስለዚ ግዝኣቲ ሕጊ ኣብቲ ህዝባውን ዲሞክራሲያውን ስርዓት ምስ መፀ ዘይኮነ ገና ኣብ እዋን መሰጋገር መድረኽ ኢና ብግዝኣቲ ሕጊ ክንመሓደር ዘለና ስለዚ እታ መሰጋገር እዋን ንዓኣ ዝገዝእ ሓደ ሃገራዊ ቻርተር እንዳተባሃለ ዝግለጽ ኣብ ኩሉ ቦታ ሃገራዊ ቻርተር ናሽናል ቻርተር የድልየና ኢልና ኣለና ትሕዝቶ ናይቲ ሃገራዊ ቻርተር እንታይ ክኸውን ኣለዎ ንሱ ንመጽናዕቲ ዝግደፍ እዩ ንዕኡ ሕጂ ኣብ ካልኣይ ደረጃ ነቲ መጽናዕቲ ዝምልከት እታ ኮሚቴ
ምስ ካልኦት ኮይና ንዕኡ ንኽጅምሮ ሒዛቶላ ምክንያቱ ኣገዳሲ እዩ ኣነ ፂርካዮ ክትከይድ ብድሕሪኡ እቲ ነታ መሰጋገር እዋን ዝገዝእ ሃገራዊ ቻርተር እንተ ደኣ ክንፈጥር ክኢልና እቲ ብድሕሪኡ ክመፅእ ዝኽእል ሕቶ መሰጋገር መንግስቲ ምምስራት እዩ መሰጋገር መንግስቲ ምምስራት እዩ እንተ ደኣ ኢለ እቲ መሰጋገር መንግስቲ ንምስርቶ ዘለና ሕጂ እንታይ ከማልእ ክኽእል ኣለዎ ዝብል ግን ብመትከል ሎሚ ክንሰማምዓሉ ክንክእል ኣለና ስለዚ ቻርተር ጌርካ መሰጋገር መንግስቲ እቲ መሰጋገር መንግስቲ ኢልካሶ ኢልካ ምሕላፍ ውሑስ ኣይኮነን ስለዚ እቲ መሰጋገር መንግስቲ እንታይ ዝርዝራት ክህልዎ ኣለዎ ቁኑዕ ኮይኑ ውሑስ ኮይኑ ናብቲ ንደልዮ ሳልሳይ መድረኽ ከሰጋግረና እንታይ እንተተማሊኦም እዮም ዝብል ከኣኒ ንዕኦም ዝምልከት ከኣኒ ነጥብታት ኣቐሚጥና ኣለና ሓደ እቲ መሰጋገር መድረኽ ናይ ህዝቢ እዩ ኩሉ እቲ ህዝባዊ ቃልሲ እንዲና ነካይድ ዘለና ስለዚ ኩሉ ብዘይ ኣፈላላይ ዝሳተፎ ሱታፌ ኩሉ ዘረጋግፅ መሰጋገር መንግስቲ ክኸውን ኣለዎ ንኩሉ ዝሓቁፍ ፈላላይ ዘይኮነ ኦል ኢንክሉሲቭ ዝኾነ መንግስቲ ክምስረት ምዝኽእል ጥራሕ እዩ ኣብቲ ሃገር ሰላምን ምርግጋእን ዝመጽእ ኣብቲ ሃገር እቲ ንደልዮ ለውጥታት ክመጽእ ዝኽእል እታ መስርሕ ከኣኒ ውሕስቲ ኮይና ናብቲ ሳልሳይ መስርሕ ከተሰጋግረና ትኽእል ኢልና ኣቐሚጥና ያለና ሕጂ ትመጽእ ዘሎ እንታይ እዩ ብኸመይ ኣገባብ ሱታፌ ኩሉ ተረጋግፅ ትብል እንድያ ስለዚ ንዕኡ ዝርዝራቱ ኣብታ ትቕፅል ዘላ ኮሚቴ እታ ስራሕና ሕጂ ካብ ጀሚርና ያለና ነዚ ዝርዝራት እዚ ከተቐምጥ እያ ግን እቲ መጽናዕቲ ነታ ትመጽእ ዘላ ኮሚቴ ጥራሕ ዘይኮነ ግን ክማልኡ ዘለዎም ዓበይቲ ለቋሒታት ግን ኣለዉ ውሑስ ክኸውን እዚ መሰጋገር መድረኽ መሰጋገር መንግስቲ እንታይ ክመስል ክኽእል ኣለዎ እቲ መሰጋገር መንግስቲ ዝበልናዮ ግን ዘቐመጥናዮ ከምዚ መትከላት ኣለዉ ንሳቶም ቅልጥፍ እንጥፍ ኢለ ክገልጾም ክፍትን እየ እንታይ ናይልና ሱታፌ ኩሉ ዘረጋግፅ ብናይ ሓባር ስምምዕ ዝምስረት መንግስቲ ክኸውን ኣለዎ እቲ መሰጋገር መንግስቲ ሱታፌ ኩሉ ዘረጋግፅ ብናይ ሓባር ስምምዕ ዝምስረት ኣብ ሰላምን ማዕርነትን ህዝቢ ኤሪትራ ዝኣምን ምክንያቱ ሰላም የድልየና እዩ ሰላም እንተ ደኣ ዘይብሉ ዕግርግር እዩ ስለዚ እቲ ንደልዮ ለውጢ ክመፅእ ኣይክእልን እዩ ሰላም ዘምፅእ ማዕርነት ጠፊኡ እዩ ዘሎ ማዕርነት ከዓ ዘንግስ ክኸውን ኣለዎ ህዝቢ ኣብ ጉዳይ ሃገሩ ቀንዲ ተዋሳኣይን ቀላስን ክኸውን ስለ ዝግባእ ወሳኒ ታራ ክፃወት ዘፍቅድ ምክንያቱ ቃልሲ ናይ ፖለቲካዊ ውድባት ናይ ፖለቲካዊ ኤሊትስ ከም ዝናትና ናይ ምሁራት ኣይኮነን ኣብ መወዳእትኡ ዜርና ናይ ህዝቢ እዩ ህዝቢ ኣብ ጉዳይ ሃገሩ ቀንዲ ተዋሳኣይን ቀላስን ከዓ ክኸውን ክኽእል ኣለዎ ኢና ንብል ዘለና ታራ ናይ ፖለቲካዊ ውድባት ታራ ናይ ፖለቲካል ኤሊትስ ከም ዝኸማና ምሁራት ንህዝቢ ምሕያል ጥራሕ ክኸውን ዘለዎም ዝተማልአ ሓበሬታ ሂቦም ዝተፈላለየ ኣማራጺታት ኣቕሪቦም ንህዝቢ ኣየናይ ሕሸካ ኢሎም ከቕርቡ እንተ ደኣ ዘይኮይኑ ኣብ መወዳእታ ህዝቢ እዩ ኣብ ጉዳይ ሃገሩ ቀንዲ ተዋሳኣይን ቀላሳይን ክኸውን ዘለዎ ንዕኡ ዝፈቅድ መሰጋገር መድረኽ ከዓ ክህሉ ዘለዎ እቲ መንግስቲ ዝምስረት ነዚ ዝኣምንን ነዚ ድልዱል ባይታ ዝፈጥርን ክኸውን ክኽእል ኣለዎ ኢልና ከም መትከል ኣቐሚጥና ያለና ሳልሳይ እቲ መሰጋገር መድረኽ ግዝኣት ሕጊ ዘንግስ ዝበሉ ድልዱል ባይታ ዘንጽፍን ክኸውን ኣለዎ እቲ መሰጋገር መንግስቲ ሕቶ ተሓታትነትን ንጹርነትን ከምኡውን ሕቶ ሕድሕድ ምትሕትታት ቼክስ ኤንድ ባላንስ ዘተኣታቱ ክኸውን ክኽእል ኣለዎ ዜጋ ውሑስ ብዝኾነ ኣገባብ ቁጠባዊ ሓርነቱ ዝተረጋገጸሉ ሓድሽ ባይታን ሃዋህውን ዝፈጥር ክኸውን ኣለዎ ሎሚ ኣብ ኤሪትራ ቁጠባ ብህግደፍ ብመንግስቲ ህግደፍን ብካድረታቱን ይተዓብሊሉ ዘሎ ኣብ መወዳእታ እታ መሰጋገር መስረኽ ኢልና ኩልና ተቃሊስና ነምፃ ግን ዜጋ ውሑስ ብዝኾነ ኣገባብ
ቁጠባው ሓርነቱ ተረጋጊጽ ዘረጋግጸሉ ሓድሽ ባይታን ሃዋህውን ክፍጠር ክኽእል ኣለዎ ሓረስታይ ንገድ ነጋዳይ ክኾን ኣለዎ ህዝቢ ኣብ ዝተማልአ ሓበሬታ መሰረት ገይሩ ውሳኔ ክህብ ዘኽእሎ ባይታ ንምንጻፍ ነጻነት ሓላፍነታዊ ፕረስ ዘፍቅድን ንምዕንባብ ዘተባብዕን ክኸውን ክኽእል ኣለዎ ስለዚ ህዝቢ ተዋሳኣይን ቀላሳይን ኣብቲ መሰጋገር እዋን እንተደኣይልና ህዝቢ ዝተማልአ ሓበሬታ ንኽረክብ ነጻነት ናይ ፕረስ ክፍቀድ ክኽእል ኣለዎ ነጻነት ናይ ፕረስ ግን ድላይካ ንህዝቢ ንሃገርን ዝበታትን ከይኸውን ነጻነት ሓላፍነታዊ ፕረስ እዚኣ እንታይ ተስምዕ ቅድመ ምቁፅጻር ክህልዎ ይኮንና ንብል ዘለና ኩሉ ሰብ ብዝተዛረቦን ብዝፀሓፎን ብዝጎስጎሶን ግን ኣብ መወዳእታ ተሓታቲ ክኸውን ክኽእል ኣለዎ ስለዚ ሰንሰርሺፕ ክህሉ የብሉን ንዝገበርካዮ ንዝፀሓፍካዮ ነገራት ግን ንዝተዛረብካዮ ንዝፀሓፍካዮን ግን ተሓታቲ ክትኸውን ክትክእል ኣለካ እዚኣ እታ ሕቶ ሓርነት ናይ ፕረስ ግን ሓላፍነታዊ ፕረስ ከዓ ክኸውን ክኽእል ኣለዎ ፖለቲካዊ ሰልፍታት ከም ኣካል ሕብረተሰብ ኣገደስቲ ተራይ ዘለወን ስለዚ ንሳተን ብነፃ ክዋሳኣን ግቡእ ታረአን ኮፍያን ዘፍቅድን ዘተባብዕን ከዓ ክኸውን ክኽእል ኣለዎ ስለዚ ንሕና ዞም ምሁራት እንታይና ንብል ፖለቲካዊ ሰልፍታት ግደ ኣለወን መዓስ ኣብ መሰጋገሪ መድረኽ እንታይ እዩ ስርሐን ከም ሓደ ኣካል ናይ ሕብረተሰብ ክዋሳኣን ግቡእ ተረአን ኮፍያን ክፍቀደለንን ክተባብዓን ይግበአን እምበር ንሰን ዋናታት ናይ ሃገር ኣይኮናን ንሳተን መራሕቲ ናይ ቃልሲ ኣይኮናን ግን ኣካል ናይ ሕብረተሰብ ነን ሕብረተሰብ ይተቃላሳይ ህዝባዊ ቃልሲና ነካይድ ስለዚ ንሰን ግን ታረአን ክጻወታ ክኽእል ኣለወን ብርጌሳዊ ማሕበራት ከኣኒ ታራ ኣለወን ብርጌሳዊ ማሕበራት ኣብ ምውሓስ ሓርነትን መሰልን ዜጋታት ኣገልግሎት ረድኤት ክጻወቶ ዝግብአን ዕዙዝ ተራ ዘፍቅድን ዘተባብዕን ክኸውን ክኽእል ኣለዎ ዝተዘርፈ ንብረት መንግስትን ህዝብን ሎሚ ንሪኦ ኣለና ኣዝዩ ብዙሕ ንብረት መንግስትን ህዝብን ተዘሪፉሎ ስለዚ ኣብቲ መሰጋገሪ እዋን ንገብሮ ነቲ ዝተዘርፈ ንብረት መንግስትን ህዝብን ናንኡ ዝምለሰሉ ሕጋዊ ባይታ ምፍጣርን ጭቡጥ ገብራዊ ስጉምቲ ምውሳድን ክካየድ ይግባእ ምዕሩይ ምምቕራሕ ጸጋታት ሃገር ከረጋግጽ ዝኽእል ድልዱል ባይታ ምንጻፍ የድልየና ሕጂ ምዕሩይ ምምቕራሕ ጸጋታት ሃገር ኣብ ኤርትራ የለን ኣብ ሽዑ ጀሚርና ግን ጸጋታት ሃገር ንኹልና ብማዕረ ይብፅሑና ስለዚ ምዕሩይ ዝኾነ ምምቕራሕ ጸጋታት ሃገር ከኣኒ ዘፍቅድ መንግስቲ ወይ ስርዓት ክንተክል ክንክእል ኣለና ካልእ ሃገራዊ ኣገልግሎት ስድራ ቤታት ወያታዊ ባህልና ዘሪጉ ስድራ ቤታት በታቲኑ ንህዝብና ናብ ድኽነት ሸሚሙ ስለ ዘሎ እዚ ከዓ ዓብይ ማሕበራዊ ቅልውላው ስለ ዝኾነ ብቅጽበት ጠጠው ክብልን ዜጋታት ብወለንታን ብዘበርክትዎ ግዜ ከዓ ድሩት ግዜ ዘለዎን ክኸውን ናይ ምእራም ስጉምቲ ክውሰድ ክኽእል ኣለዎ ዝብል ከኣነ ኣቐሚጥና ኣለና ቀንዲ ታራን ሓላፍነትን መንግስቲ ሕጊ ኣምላፍ ኣብ ምትርጓምን ምክልኻሎምን ጥራሕ ተሓፂሩ ክተርፍ በዚ ኣገባብ ከዓ ብሕታዊ ክፋል ፕራይቬት ሴክተር ካብ ተፅዕኖን ውድድርን መንግስትን ፖለቲካዊ ሰልፍታትን ነፃ ኮይኑ ግቡእ ታርኡ ክፃወት ዘተባብዕ ክኸውን ክኽእል ኣለዎ ብግሉፅነትን ተሓታትነትን ዝሰርሕ እቲ መንግስቲ ከንታይ ክኸውን ኣለዎ እቲ መንግስቲ ኢልና ንምስርቶ ዘለና ንሕና ኢና ከመይ ገይሩ ክኸይድ ከም ዘለዎ ህዝቢ ክነግሮ ዘለዎ እቲ መንግስቲ ይኮነን ህዝቢ ከመይ ገይሩ ክሰርሕ ከም ዘለዎ ስለዚ እቲ መንግስቲ እቲ መሰጋገሪ መንግስቲ ብግሉፅነትን ተሓታትነትን ዝሰርሕ ሙሉእ ናይ ኣፈጻጽማ መደባትን ንጥፈታትን ዝውንን ሙሉእ ጸብጻባት ብስሩዕ መንገዲ ናብ ህዝቢ ዘቕርብ ከዓ ክኸውን ክኽእል ኣለዎ ኢልና ኢና ቐሪብናዮ ዘለና ህዝቢ ኤርትራ ምስ ኣከባቢኡ ዝርከብ ኣህዛብ ኢትዮጵያ ሱዳን ጅቡቲ የመን ወዘተ ልኡላውነት ህዝቢ ኤርትራ ኣብ ዋጋ ዕዳጋ ብዘየእቱ ንጹርነትን ተሓታትነትን ብዘለዎ ኣገባብ ንኽውንነት ኣብ ግምት ብዘእተወ ኣብ ናይ ሓባር ረብሓን ጠቕምታትን ዝሙርከስ
ፖለቲካውን ዲፕሎማሲያውን ቁጠባዊ ዝምድናታት ወይ ጽምዶ ከኣቱ ግን ዝኽእል ኢልና ኢና ቀሚጥናየን ዘለና እዚአን መበገስየን ከምዕብላየን ነቲ መሰጋገር እዋን እንታይ ክመስል ክኽእል ኣለዎ ንዝብል እዩ ደቂቕ መጽናዕቲ ናይዚ የድልዮ እሞ ብኸመይ ትግበር ዝኸ እዚኦም ዝበልኩሞም ኩሎም ጽቡቓት እዮም ኣብ ባይታ እንተዘይተተግቢሮም እንታይ ዋጋ ኣለዎም ንዝብል ነዚ ዘውሕስ ትካላውን ሕጋውን ኣሰራርሓታት ክህልው ኣለዎም ንዕኦም ከኣነ ሕጂ ብቐጻሊ ኣብቲ መጽናዕቲ ንገብሮ ክንሕዞ ተሰማሚዕና ኣለና መንግስቲ ምስ ተመስረተ قوام كونستيتيوشن كله الله هاجر سلازي أبت مساجر أوان بزعباناي قوام كنزارب كنكلالنا حزب إريترا قوام كتصدق كلالو قد محجز أديقو دي أي صدقن بزي قدس أبزا خالعيتي مساجر أوان مرجعتات هلو نايشحن تعتميتن حمسان كلتن زنبر قوام الله نايشحن تعتميتن 9 قوام الله نخلتي أخاب كلتي أحد يدي زمرت ولا خالق مرجعتات كله ويو إذن حزب زقدف يخون أمود أتاقن نحنا قنتينا نبل زلنا قوام كتصدق خلالو قوام كتصدق خلالو قطعتات كو تصلو خلالو قوام بتقد محجزي زتخايد عينة ملك عدي زتصدق زيادة تساتافنت مخناتو حزب زيادة تواسعين قلهين نايت مسرح كخون اللو سلازبلنايو ولا ناب ريفرندم يخورد نزبل أبدك مصنعة مساعتنا كنقوم طينا جن قوام جن كتصدق خلالو قوام متصدق خاني بوليتيكاو بارتيتات تمسريتن صني حن كنقاسقاسا سلازي صنحا ابتي ناي موداتا اوان ناي مسغاغر مدرخ نصان رتعاون مريጫ خكايت خلالو نصان رتعاون مريጫ تخايدو اتا سعارت سلفي ወይ ዝሰዓረ ውልቀሰብ መንግስቲ መስረት እዚአን እንተን መሰጋገር መድረክ ነፃን ረትዓውን ምርጫ ትብል ነፃን ረትዓውን ምርጫ ውሕስ ዝኸውን እንታይ ምዝግበር እዩ ኣብ ዝቅፅል መጽናዕትና ክነቅርቦ ኢና ስለዚ most probably እንተነዊሑ ክሳዕ 6 ወርሒ ካብኡ እንተቀልጢፍና ከዓ ኣብ 4 ወርሒ ነዞም ኩሎም ሕቶታት እዚኣቶም ብደቂቕ ኣጽኒዕና ናብ ህዝቢ ከዓ ክነቅርቦ ሓሲብና ኣለና ስለዚ እዚዩ ነታ መሰጋገር መድረክ ስለዚ ታ መሰጋገር መድረክ ሓሙሽተ ክውቅዑ ዘለዎም ሸቶታት ከም ዘለዎ ንሕና ተራዳዲእና እቶም 28 ካልኦት ክኢላታት ዝበሃሉ ሓደ መዓልቲ መሉ ምሳና ዘተን ክትዕና ካይዶም ተቀቢሎሞ ናብ ህዝቢ ምስ ቀረበ ከኣኒ ህዝቢ ከኣኒ ኣብ ደንበር ልዕሊ 98 ሚእታዊ 99 ከማን ክብሎ ይኽእለ ተቀቢልዎ እዚ ኣካይዳና ንጹር ክኸውን ኣለዎ ጉዕዞ ናይ ቃልስና በዚ ተቀሚጡ ዘሎ ልክዕዩ ከምኡ ክትሓዝ ኣለዎ ኢሉ ከዓ ተሰማሚዑ እታ ናይ መጨረሻ እታ መሰጋገር መድረክ ምስ ወዳእና ሓደ ህዝባዊን ቀዋማውን መንግስቲ ኢና ንምስርት ኣብኡ ከዓ ክውቅዑ ዘለዎም ካልኦት ሓሙሽተ ሸቶታት ኣለዉ ስለዚ ቃልስና መሰጋገር መንግስቲ ምስ ወዳእና ጠጠው ኣይብልን እዩ ብድሕሪኡን ከም ህዝቢ ከም ሃገር ምስ መንግስቲ ምስ መረፅና ነቲ ዝመረፅናዮ መንግስቲ እውን ክንቋፃፀሮ እንተደኣ ዘይክኢልና ኣብ መወዳእታ ኣብ ፀገም እውን ክንኣቱ ኢና ሓደ ካብቶም ናይ ኣሜሪካ قوام ززدقو እቲ ሰነድ ኣዝዲቁ ናብ ህዝቢ ከቅርብ ክደል ከሎ ሓንቲ ጓል ኣንስተይቲ እንታይ ኢላቶ ዶክተር እዚ ሕጂ ሒዝኩምና መፂኹም ዘለኹም قوام ዲሞክራሲያዊ ስርዓት ኣብ ኣሜሪካ ንኽትከል ዘፍቅድ ድዩ ኢላ ሓቲታቶ እንታይ ኢሉ መሊሹላ ንስኹም ተሓሊኹም ወስወ ንሕና እማሜና ሒዝና መፂና ዘለና ንስኹም ተሓሊኹም ወስወ ስለዚ ሕጂ ከ እንታይ ኢና ንብል ዘለና قوام كهلونا يو هو قوام نبينو جن وحس كوينو نبينو خيدا يكلنيو حزبي تقاليسو نت قوامو أبايتا خطوغور خلالو سلازي قوام مسحلوكا قال ستوديو ميشن أكومبليش تايتبليني خا بدحري حموشته شتتاتون أبايتا خطرقومو خلالوم سلازي خلنا كم إريتراويان حبيرنا نايزوم زقصلو حموشته شتتات كأني كنك على سلومن ግብራውነቶም ክጭቦጡ ስለዘለዎም ከርሐሎም ይግባአና ኢልና አቀቢጥና የማለና
سلمنتاينا حجي نذا حمشيتي نذا سالسيت مدرخ لوم أقميتنا أنت دايركمني ناي نوح وان دي خوننزي سلازي شعو زي نركبولو انت دايلنا كم دلاي فتحي لوم ختك آلس كدل خلقها نمنتايك آلس هالخو تفلت زي فاششتاو سرعات كآليه مو خدا نعو خآليه ناب هزباو منقصن من مسرات كآ مساقاقر مدرخ يدلينيو سلازي هزباو منقصن مسرات كآ خآني بقى ميشن اكومبليش تلك متان كي تعرف رأي خلونا له اتحطو انتايو كابلو مجميرنا سي كنقالس كندل خلنا رأي خلونا له سلازي ازوم اب سالساي مدرخ إلنا عقميتنا يوم زلنا حموش تشتتت لومي رأينا يوم اتان ديليان بهقا إريترا ازي آيا ختمثل إلنا عقميتنا يوم علنا ازي آيا ختمثل سلازي نزي آينا نقالس زلنا إلنا خنحسب سلازلنا رأي زي بلو أدمع زخونا قالسخا كاي سلازي كأل سلازي اتن حتوتات كوكا عزلوين شتوتاتنا اب سلسة مدرخ مخاقيلنا ين 13 شتوتات كوكا علوا كم تعبنا زمت أخو كابس مرات بجيس كان عدو خالا ختخيت تخينكا أبي حقا خندي كيلومتر مسكت كأخا فرق بتحل له ميشن أكومبليش تبل تعويت له تبل كرد عنا زخل مرينا عدالينا زلنا سلازي إذا أنا خقربا تدالي زلخو نزي آيات ملكت كابزي ندحر انتاي سلازي تام دنفر مانيفيستو إذا حجة أنا زقرب كلكم بدحري كدكتور صالح كقربانيو بزرزرن نخلتي ان زملكتين سلازي دنفر مانيفيستو انتاي تمثل نعخاتكم مبرهي يبنا لنا كابز خندحر اب دنفر دي زودا قالسي انتاي كون كنقبر زبل كأو تزراريبنا سلسة ناي مصنعتي شماغلتات كنقوم تسمامعنا لنا سلازي حنتي نتمساغاغر منقص زبحال مساغاغر سرعات كهلونا لو سلازبلنا دقيق مصنعتناتو غيرا كتود نمنتاي تقمنا لوطكو زي ترفيو لوط زي ترف مغناتو نحنا اب قنع مسمر حق حيزنا زلنا حق زحازه سب اموداتا ينوح يحصر كعوتيو نتا ندل يالو طغن بادو اذنا كاين قبلا بادو اذنا حزنا يا خنصنح يبلن بوحدو فورا ابدنا بزعمو حدا زخ اتحساسبا طميرو ወይ አማራጺታት ሒዙ እንተ አጽኒሑ ነታ ለውጥ መስመጸት አብዝ ቀልጠፈ ጊዜ ምስ ህዝብና ዘቲና አማራጺታት ንህዝብና አቅሪብና አብዝ ቀልጠፈ ጊዜ ናብ ንቡር ዝኾነ ህይወት ንኽንዓቱ ዓቢ አበርክቶን ጸጋን ክኸውን ስለዝኽእል ካብሎም ጀሚርና ክንዝተየሉን ክንሰርሕና ኣለና ስለዚ እንታይና ንብል ዘለና በሓደ ኢድና ነዚ ፋሽስታዊ ስርዓት እንዳተቃለስና በተሓደ ኢድና ከኣነ ነዞም ምሁራትና ከጽንዑ ንጽባሕን ንድሕሪ ጽባሕን ዝሕግዘና ነገራት ንሎሚ ንጽባሕ ንድሕሪ ጽባሕ ዝጠቕመና ነገራት ከጽንዑ ከነተባብዖም ክንዳፋፍኦም ስለዘለናዩ እዚዩ ስለዚ ኣብ መወዳእትኡ ግን ዜርና ሃገራዊ ስኒትን ህዝባዊ ሓድነትን ንምምስራት ዓቢ አበርክቶ ክህልዎ ይኽእል እዩ ዝብል ጽኑዕ እምነት ኣለና እዚ ክትገብር ምስትኽእል ጥራሕኻ ኣበይና ንፈላለየ ዘለና ሃየሞ ነዓ ኣበይና ተፈላለዩና ምስበልካ መፈላለይ ነጥቢ ክስእን ዝኽእል ስለዚ እዚዩ ብወገነይ ዝተረፈ ኣብ ሕቶን መልስን ክምልሹ ብጾታ ያለው ናይ ኣጋጣሚ ኮይኑ ክጸንሐ ዝተወሰነ ክሳዕ ሰዓት 5 ከባቢ ካብኡ ግን ዘይሓሰብኳ ጉዳይ ኣጋጢማትን ስለዘላ ክፍለየኩም ይኽእል ኸውን ኣብ ሕቶን መልስን እንተርኪበ ክትሓጋገዝ እንተዘይኮነ ግን ካባይ ዝሓሽ ብጾት ስለዘለው ዶክተር ሳልሕ ኣሎ ዶክተር ገብረ ስለዘለው በዚ ኣፋንወኩም የቀነለይ ጸኒልኩም ስለዝሰማዕኩምኒ ለመስግን Thank you. يقللنا كور حونا سنغال. Thank you. ناب بصوت كاخن ساجر يقللنا ون قون دكتور صالح. Okay. Thank you again. Thank you. Senegal, as usual, wonderful presentation. أنا زوجته بزح يخونا راح نتعرف أبتي كم تزوجلز نبرة سنغال
pay attention after ህዝቢ underline to problems ዘለና ኩሉ ግዜ ንሽተይ ለባዝብላ you have to be aware every one of us mission responsibility له ሓላፍነት ኣለና ክነንብብ follow up ክንገብር ወላ constitution እንዳሓዘ constitution ተቆይኑ ወይ ጽሑፍ ተቆይኑ follow up ተዘይተገበረሉ በት ህዝቢ መሰሉ ተዘይፈለጠ ሓንቲ ጥቕሚ የብሉን ቲ constitution እዚኣ ክብላ ኣብቲኣ ክምለስ የብዚኣተን ሓሙሽተ ነጥቢ ወሲኽናን ዝነበርና just to clarify ቲ 30 article ቀሊል እዩ ከምቲ ናይ universal እዩ ሓንቲ ግዜ ዊን ታይም ዝወት ሽምናቱ they call it universal bill of rights they call it universal bill of rights ማለት ከምዚ ኣብ United States bill of rights ዘለና ሕጂ United States constitution ኣቆል ዝበርታ ትመሰል ዝሕሉ ትመሰል ዝሕሉ ኣብ United States እቲ bill of rights ይዝባል the bill of rights ኣብ ይዘሎት ሓይሊ ናይ constitution ናይ ኣሜሪካ ሕጂ ዊና ንሕና ኣብዚ 30+5 ጌርና ዘለና ኣብቲኣተን ምለስ ቀልጢፈን እንትብቲ ሕቶ መልስን ክትመጽእ ሞር ቲኣ ቁጽር ሓደ ነጊረኩም እቲ ናይ ሪፊውጂያ ቁጽር ክልተኸ ቁጽር ክልተ ናይ ሕቶ ናይ መሬት እዩ እቲ መሬት ኢንዲቪጁዋል ናይ መንግስቲ ዝባል ሕቶታት ኣሎ ኣብኡ ናይ ኢንዲቪጁዋል እዩ it belong to the people ካብ ዓፈራት ተሒስካ ካብ ዳንካልያ ተሒስካ ስጋዕ ባርካን ሳሕልን ኩሉ ብኤርትራ ተወጽዒ ዘሎ መሬት ቢዝነስ ዮም ገሮሞ ዘለው ስለዚ መሬት ክላሪፊኬሽን ክንገብር ነቲ ሰብ ናቱ መሬት እዩ ዝባሃል ይምበር ናይ መንግስቲ መሬት ኣይኮነን እዚኣ ዊን ክላሪፋይ ሳሰይትነት እዚኣ ኣብ article 17 I'm sorry ጎየባ article 17 ያዘላ ናይ መሬት ናይ issue ናይ እዚኣ ናይ human resource leadership ትባሃል leadership እዚ ሁሉ ኣውዲቁና ዘሎ lack of leadership ተዝህልወና ኣብዚ ዘለና ኩነታት ምስይ ወደቕና ነርና ራእይ ወዚ lack of leadership ኣብ ትማሊ ኢትዮጵያ ከይዱ ሕቶ ናይ ቦርደር የብናን ገለታት ይሉ ክላው lack of leadership we don't have up to opposition we lack in leadership also ኩላትና ሕጂ እንታይ ክንገብር ኢና ኣብቲ leadership ክንብል ኮለና ኣብቲ article 26 እዲና ዘለና good leadership ክንረክብ ተቆይና training ክንገብር ኣለና training ጥራሕ ዘይኮነ ባይቶ ክንፈቅደሎም ኣለና place where they can discuss debate ክገብሩ ከመይ ጌርካ debate ከም ትገብር how do you get your issue addressed how do you present your issue እዚታት ኩሉ ክንገብር leadership training ከድየና leadership academy ንብሎ እዚ ኣብ article 26 እዲና ኣለና ab ቁጥር 4 ካርቲኣተን 5 ናይ nationality ወይ ethnicity nationality ethnicity ሓደ ሰብ መንነቱ ዝሓትት ናቱ ናይ ውልቀ ሰብ እዩ for example ሓደ እዚ ናይ ብሄር ሕቶታት ብትግርኛ ብሄር ይባሃል እዚ ናይ ብሄር ሕቶ ዘምጾ እዚ ፋሽል ንዛም ብሄር ሕቶ ኣጽኒዖም ኣይኾነን ገይሮሞ ብሄር ሕቶ ስቁልካ ሃይተገይሩ ንምሳሌ ተሪኹም ብቋንቋ ተኾይኑ ዳህለክ ተረሲዑ ኤሊት ተረሲዑ ሕጂ እንታይ ኣንት ክትቀመሉ ሸሞንተን ብሄርና ትያዕተን ብሄርና እዚ ስቁልካ ጻውታ እዩ ብሄር ሕቶ ናይቲ ውልቀ ሰብ እዩ እምበር ናይቲ መንግስቲ ዲተርሚን ክገብሮ ኣይኮነን ኣነ ሎሚ ወዲ ጀበርቲ ተለ ናተይ ኣነ ዲተርሚን ትገብር መንነቴ ኣነ ዝብል መን ሙኻነ ሓደ ሎሚ ሳሃይ ኮንኩን ኣሳውርታ እተሉ ናቱ መንነት እዩ the same thing ከም ሃይማኖት ከማን ኣነ ሎሚ ጆሆቫ ዊትነስ የተለ ናዩ መንግስቲ ክብል ኣይክእልን እዚ ኦፊሻል ሃይማኖት እዚ ኦፊሻል ሃይማኖት ያሆነ እዚ ዊን ክሪኦ ኣለና እዚ ፐርሰናሊ ሽንካን መንነትካን ኤትኒሲቲናትካ እዚ ናትካ እዚ ጻውታ ገይሩ ካርድ ጥቆመሉ እዚ ፋሽስት ንዛም ንምንታይ ጥቆመሉ ንምን ሽሙ ክፈላሊን ከባእስን ኦኬ ከም ድላይ ከባእሶ ደሊ ሎሚ ዝብል ጽባሕ ነው ብብል አንሕና ዓቢ ጌጋ ጌርና ኢና ከምቲ ሓዋይ ሰንጋል ድበሎ ዓቢ ጌጋ ጌርና ዩፎሪያ ስለዝነበርና ኣብ 1991
سوقنا شلل حلفنا نجوبا ويتنس هايمانوتكم قبولا يخونن كبل كله نحن انتهينا هلا سوقنا اوكي نتيوم اسلام جهاديين يلو اتوم كله اسر بيت سوقنا دحراي دقيمو نتيوم دق جبرت مسيوم كوميتي خزاربو اسر بيت اتيوم حادي تزاربو دحري وين دقيمكا تاريخا نتناي كاثوليك وإيفانجيلست موفمنت كله اسر بيت اتيوم اما مጨረشታ لابونا انطونيو وين اب اسر بيت اتيوم إذا كله خون كله حدا يتقاوم إذا حدا سبستقاوم حج موسى حج موسى أبتعت مرتنا أخريان توصو تطويلو نمسلو تطويلو أيكونن يلو تطويلو this was a turning point كنت قاملو أي كألنا we couldn't turn it to make it as a positive نعنا نمنتاي نزي خمسو movement تجمر كله ناي حدا عليت وين حدا وجن وين حدا هيمانوت أخونا إذا موفمنت زين هايز بإرترا موفمنت ينا ريولنا كنقير لنا الرأينا هم change هنقبر لنا التحساسبنا change هنقبر لنا إحنا كل جزء بهايمانوت بعاليت بقلق موزع تغنا إذا نعو فيتاميني إحنا خابزهم وصل لنا سلزي تمريسي خبلاز دلي نا إتنس نا هايمانوت دخون نا يقولك أسابيو من قستي إذا تولي خونتن إذا article سيري 3 تينا لنا يعني ما تشرشت ارتكل دلا ارتكل سيري 5 يا ارتكل سيري 5 ك ناي قانقاي حجي زو قانقا بزي اريترا بزح قانقا له وي بزح لهجا زبال له اب اريترا نعو مالت مغوادال غلزي خونسس اتو اوفيشال قانقا اب اريترا وي ناي سراح قانقا زبال عربيኛ تግርኛ እዚ اب تو كونستيتوشن نيرو 1952 دحري وين تقدلي بخميس خير إذا وين إذا رسح ديكتاتورشيب يتقاملي قل أن إحنا نقول زلنا حزبنا parallelly ينبرالو parallel كبر كلهم إذا عرب زارب مستناي تقرنيا حنت ركب يقولين إذا تقرنيا زارب عرب كراقبة أي كاله إذا بريج كنقبر لنا إذا زود أخنتاي إذا عرب زارب they never got a chance after عد contribute قبر دحرنا سنة this is a reality this is a reality مهورات doctors engineers business people educators حنت chance أيرخوبون after عد participate قبر قانقو عرب سلامهارو إذا جاي قانقو عرب سلستمهار حدا سلائنا يتقرنيا أيقونن سلائنا يكالو قانقو أيقونن قانقو عرب سلستمهار كريستينا تقل أيقونن كومين فايس ورسا حدا تقرنيا ززارب نا عرب زسأل أيقونن وإسلام زسأل أيقونن أفزع عد زي سقع عكالن بس حالو زين كلتا قانقو هم official language ويك working language جيرنا هم تقاملوا لنا زي كنردوا لنا لمتى نتقمناي 50% نهيز بإريترا دحريتي قانسي كله زغونلو زنبره بزياده ابعد عربي تماهيرو ابعد عرب كمهار كله بقانقو عربي تماهيرو ميديسن كوينو انجينيرين كوينو لويرز كوينو ازي ادلاي كالخ اب إريترا حدي اني عرب ايكلني تغرينيا خليني عفر يخزارب تيلو مسلو ويو بعرب بعفر كزارب اتي منغستي خيدو استورغام خمس قالو انا حجي اب تكساس بوردرز حدا ودي مكسيكو كروس جيركا تبايلو تتحيزو انجليز اخلني تيلو تمنغستنا امريكا اسبانيش ترانسليتر يمزمچلو نمنتاي مسلو يخفلت من تي اكيوز تغيرو زلو وي نخونه مسلو خفلت بقانقو ترانسليشن كغبرلو سلازي كنبل كلنا عربين تغرينيان كنبل كلنا إذا مالت يوم كله قانقوانا إريترا أي حلو أي كونه كل يزوين كمعبل علىه جن مثل علىه بزخونه قانقا إريترا حدا خزارة جن تمنجستي ك provide كجبر له translation مالتي سلازي زي أتن أنت الحمش توسخنا نزلنا زي أتن ك harmonious لتهزبي وفتر we didn't shy about it أبزي أتن بتعم حيل debate جرنا successful تسمع معنا وسينا ياتن حمشني زينك
نسلام كبصحنا أب حدا فتح خبصح سلنا أمن أبعنا غيرنا دلنا حنت عباي من شجرة خير السحوة إذا استجبر أب جنيفا أب أب دنفر أب أتلانتا استجبر ناب جنيفا خمنا مال أولنا أب جنيفا إزي وين كقصل على نمنتاي كم تسنجال دبلوز نبرة حونا سنجال دبلوز نبرة it's a principle زولو أبو خركب على أبناء جنيفا أن إحنا كم مهورات أكل ندقفوا إنا كله نتي ناي دنفر مسينا أو presentation جرنا أبتنا أتلانتا وين presentation جرنا somehow it got lost I hope personalization I نقدرن إذن I will كسب إذن كله تطو بينا أبتي principle نزارب أوكي إذن problems اللي نحنا كفتح زخيليو بناتي رأينا كفتح زخيليو نمنتاخ كفتح غل كنرادادا خلنا كنزارب كلنا debate كنقدرن صرف ده يقونه accusation ده يقونه حدش أتحسبه أوكي كم تسنجال دبلوز نبرة أبتخال أي مرجع ناي goals and achievements زبالة أو phase 1 phase 2 phase 3 زولوين سريحنا أبز قارب جزية خلتا ثلاثة ورحي ويا شدشت ورحي خينو كنقربه إنا قل حاجة زد لنا زولو خاب كلاتكم حجين تعيو إذا وين كالز خيد دولو إذا أبوش كتجبروا علىكم إذا نهيز فيه أنا إحنا خم أكل مورات أقربنا لنا إذا نجارزي نعاهم كم رود ماب كون نتزمت opposition نتزمت عدين ولا زلنا to make it more clearer and get to be نوبزو حسب قبلنا كل وقت تخينو clear كوينا نتزبي educate كنقبر لنا إذا قليلي وبناتي رأي بتعمل قليلي حدا نجرانه قال أيكن نت principle كل جزية focus group كنا مسأل لنا إذا بتمرتس ولا زوانه تي أسنجال دبلاز نبرة تي أتوم 4 إسرائيل منتن president نبور مسوم focus point بهالي تيوم focus point كم expert focus point لك general public focus point لنا كم خنجبرينا دحر ثلاث ورحي نشدش ورحي نتي أتن phase 1 phase 2 أنا لبعض دبلو please أبزيات أو خيتبل أبتنا جنيفا وين ضمن زي أورقة زي I really strong advice قدر ناي ولكت عين قبره ناي حزب إسرائيل إزي أنا إحنا حزبي أنا and we don't have no interest but to get it to the people نت حزب فليتو تماهيرو خوانا إحنا حتى نتطلع مرسي تطلع we can do that one but we need the people أبزيا تأخذ بالي عني ناب دكتور جبرة حلفاء تحرك تكوشن answer كملة thank you الله مرحبا اسمع الله خده اسمع كله تصفى قبر مرحبا كما يوعلكم يا حوات كما يمسيهم كما يقنيهم تي كله تودي ومالتيو بزح يزوج سخونه قريب لي ني حوسن قال دكتور صالح كا خمس قنا ميدل مالتيو አጋጣሚ አመገሻ ስለዘለኹ ምናልባት አግድዕዮም ክኸውን ክእለ ግን ብስተኻለ መጠን ክህሉ ክፍትን የማለትዩ አለኹ ማለት እንድሕጂ ዛረባለሁ እዚ ወል ከምቲ ዝበልዎ ይሕዋት ነው ምክንያቱ ከይ እንደጋግሞ መታን እቲ ሓፈሻዊ كنتات انتاي يزمثل نحنا عبيه لنا سلمتاي ابزي لنا نزبل حتى نختملس كم حدا مالس حدا فريم ورك محساب يكون خيليو امنت معناتيو مخناتو سعد ارترا زلو كوننت نقول انا قلتي كمعلتنا معلت ندخل في زخيد زلو اتي حزن كا ازي كقصل صنحي كوننت اب ارترا لاوينا ارتراسي نعقو كأل زخيل وي كأنا عقو كملس زخيل نجر كجبر زي ما خلنا نحنا خلنا بالكلنا حجي نتي كنتات حماق إلنا نأمن ما نخلوت أندلي حيلي نعقو خلوت زخيل باي تقصر حجي فتقرنا حجي
ስለምንታይ ኢና ዘይፈጠርና ስለምንታይ ከምኡ ኮይኑ ዝብል ነው ሓታታይ ድሕር ኣሎሲ ምናልባት ክልተ መልክዕ ክትሪኦ ትኽእል ኢኻ እንታይ እዩ ሓቢርና ክንቃለስ ስለ ዘይከኣልና ንሓባር ናይ መቃለስ ባይታ ክንፈጥር ስለ ዘይከኣልና እሱ እዩ እቲ ሪያሊቲ ማለት ክንሃድመሉ ንኽእል ነገር ኣይኮንና እሞ ስለምንታይ ኢና ሓቢርና ክንቃለስ ዘይከኣልና ንዝብል ሕቶ ሕጂ ብክልተ ነገር ክትሪኦ ትኽእል ኢኻ ሓደ ሓቢርና ንክንቃለስ ዘይኽእሉና ወይ ዝፈላለዩና ኣለዉ ማለት እዩ ካልእ ከዓኒ ሓቢርና ንክንቃለስ ዘኽእሉና ነገር እንሃለዉ ግን ከዓኒ ዘየስተባህልና ኣለዉ ወይ ከዓ ቅድሚያ ዘይሃብናዮም ክኾኑ ይኽእል እዩ ሕጂ ሓቢርና ንክንቃለስ እንታይ ክንገብር ኣለና ኢልካ ንዑ መልሲ ክትብ እንድሕር ኮንካ ሕጂ ብክልቲኡ መፅር ክትሪኦ ትኽእል ኢኻ እሞ ነቶም ዝፈላለዩና ዶ እስኪ ኣልዒልና ንዛረበሎም እሞ ንእለዮም እሞ ሓቢርና ንክንቃለስ ዘኽእለና ባይታ ንፍጠር ክትብል ትኽእል ኢኻ በቲ ሓደ ሸነኹ ከዓኒ እስኪ እንታይ እዮም እቶም ዘራኽቡና እቶም ንሓባር ክንሰማምዓሎም ንኽእል ስታይ እሞ እስኪ ንዕኦም ንክንዕውት ከኒ ክንቃለስ ኣይንኽእልን ዲና ዋላ ዝፈላለዩና እንተሃለዉ ከዓ ክትብል ትኽእል ኢኻ ብክልቲኡ ክትሪኦ ትኽእል ኢኻ ሕጂ ቅድሚ ሕጂ ዝኸይድ ዝነበረ ብዝነበተ ኣዎ እንድሕር ሪኢኹሞ ሰባት እንታይ እዮም ዝጅምሩ በቲ ዝፈላለዮም ነገራት እዮም ዝጅምሩ ስለዚ ነቲ ዝፈላለዮም ነገራት ንኻዕሊ ኢሎም ይፍትኑ እመኒ ካልእ መፈላለይ ነገራት ፈጢሮም እዮም ዝወፁ ብድሕሪኡ ኣብ ማለት ክራድዕሉ ዘይኽእሉ ደረጃታት ይበፅሕ ኩሉ ረእይዎ ዝኩሉ ፈተነ ንደንበ ተቃውሞ ናብ ሓድነ ንምምፃእ እተገብረ ፈተነታት እንድሕር ሪኢኹሞ ተመክሮ ንሱ እዩ ማለት እዩ ሕጂ ንሕና ካብኡ ክንወፅ ኢና ንደሊ ዘለና ስለዚ እንታይ ኢና ኢልና እስኪ ብዝተሰማምዑና መሰረታውያን ዝኾኑ ነገራት ንጀምር ነዚ መሰረታውያን ዝኾኑ ነገራት ንኽንዕውት ኣብ ባይታ እንድሕር ደኣ ተንቀሳቒስና ከዓኒ እቶም ዝፈልዩና እንዳሃሰሱ ክኸዱ ይኽእሉ እዮም ንኣሽቱ ኸንሶም ብኡ እንድሕር ጀሚርካ ይፈላለዩና ኣለዉ ስለዚ በቶም ዝሰማምዕና ንጀምር ስለዚ ከም ኤርትራውያን ኣብ ሓደ ክጠምሩና ዝኽእሉ ብሓደ ክንሰማምዓሎም ንኽእል ሲ ነገራት እንታይ እዮም እቲ ሊስት ኮመን ዶሚኔተር ዝብሎ ዝነበረ ዶክተር ሳልሕ ሓቂ እዩ ንፍራክሽን ክድምር እንድሕር ኮንካ ብዘይከምኡ ክድምር ኣይትኽእልን ኢኻ ንሕና ከዓኒ ናይ ሓባር ዝጠምሩና ነገራት ኣለሊና ኣብኦም ክዓሰልና ብሓደ ክንድምር ኣይንኽእልና ናይ ሓባር ናይ መቃለሲ ባይታ ክንፈጥር ኣይንኽእል ኢና ስለዚ ነዚ ንምግባር እንታይ እዮም ኢልና ክነደልለና ኢልና ኢና ጀሚርና ማለት እዩ ኣሕዋት ርእይዎ ማለት እዩ ስለዚ እዞም 35 ዓንቀጻት ዝሓዘ ስምምዕ ወይ ከዓ መሰብ ፕሪንሲፕል ዝበልና ነዚ ባይታ እዚ ዘንፅፍ ማለት እዩ እዚኦም ነቲ ኣብ ኤርትራ ዘሎ ኩነታት ክምልስ ይኽእል እዩ ናይ ብሓቂ ሓቢርና ንክንቃለስ ይኽእሉና እዮም ነዚኦም ንክንዕውት እንድሕር ደኣ ተበጊስና ሓቢርና ክንቃለስ ንኽእል ኢና ናይ ሓባር ናይ መቃለሲ ባይታ ክንፈጥር ንኽእል ኢና እዩ ተባሂሉ ማለት ቡይ ሕጂ እዚ 35 ኣርቲክል ዝሓሰ መሰረታዊ ፕሪንሲፕል እዚ ዩኒቨርሳል ዲክላሬሽን ኦፍ ሂውማን ራይት ከማ ንኽእልና ንኤርትራዊ ኩንነት ንኽበቅዕ ወይ ንኽመስል ንሕና እቲ ንኤርትራ ዘድሊ እቲ ገዲልዎ ዝነበረ ወይ ከዓ ንኩነት ኤርትራ ከንፀባርቕ ኢልና እዚ ሕጂ ዶክተር ሳልሕ ክገልጦ ዝፀንሐ እሱ እዩ ማለት እዩ ነቲ ኣውትስታንዲንግ ኢሹስ ኣብ ኤርትራ ዋላ ፈላላይ ከማን ክንብሎ ንኽእል በዚ ስምምዕ እዚ እንድሕር ደኣ ኸይድና ክንዓልዮ ንኽእል ኢና ሕቶ ረፊጂ ሕቶ ናይ መሬት ዋንነት ሕቶ ናይ መሪሕነት ብቕዓት ወይ ከዓ ሕቶ መሪሕነት ክምልስ ዝኽእል ብመሰረቱ ከዓ ተን እተወሰኻ ዓንቀጻት እንድሕር ሪኢኹም ይምልስ ይንሱ ማለት እዩ ምናልባት እቲ ዶክመንትስ ክቐርብ እንድዩ ንሱ ምስ ቀረበ ዝያዳ ክትንብብዎ ትኽእሉ ኢኹም ሓደ ብሓደ እንድሕር ሪኢኹሞ ንምሳሌ ዓንቀጽ 31 ኢልና ቀሚጥናዮ ዘለና እንታይ ዝብል ነቲ መሰረታዊ ኩንነ ናይ ኤርትራ ዝገልጽ ኣክቹዋሊ ናይ ብሓቂ እንድሕር ዝተባሂልኩም እንታይ ዝብል ሲ ዝኾነ ይኹን ኤርትራዊ ምንጪ መሰረታዊ ፀገማት ናይ ኤርትራ ብኹረት ፍትሒ ማለት ፖለቲካዊ ማሕበራዊ ቁጠባዊ ምሕደራዊ ወዘተ ምዃኑ ምቕባል ክቕበል ይግብኦ እዩ ዝብል ማለት እዩ ምንጪ ፀገም ናይ ኤርትራ ብኹረት ፍትሒ ምዃኑ ስለዝኾነ ከዓኒ ፍትሒ ምምፃእን ፍትሒ ብግቡእ ምምሕዳር ይመልሱ ኢሉ እንድሕር ኣሚኑ ንፍትሒ ንምርግጋፅ እንታይ ክትገብር ኣለካ እንታይ ክማላእ ዘለዎ ንዝብል ሕጂ ምልስ ኢልካቲ ካብ 1 ክሳብ 30 ዘሎ ዓንቀጻት እንድሕር ሪኢኻዮ ነቲ መሰረታዊ ብኺሩ ዘሎ ብኹረት ፍትሒ ኣብ ኤርትራ ንክተረጋግፅ ክማልኡ ዝግብኦም ነገራት ዝሰርዕ ማለት እዩ
سلازي نزيهم دحر تقبلنا يوم እዚኦም ክነተግብሮም ኢና ኢልና እንድሕር መብፃዓትና ምክነተግብሮም እንድሕር ዳኺልና ነቲ ጎዲሉ ዘሎ ፍትሒ ብኤርትራ ክንረጋገፅ ንኽእል ኢና እዩ ማለት መጀመርያ ግን ከምኡ ኢልና ክንኣምን ክንክእል ኣለና ፀገምና እንታይ እዩ መሰረታዊ ፀገምና እንታይ ኢልና ስለዚ ነዚ ንምንፅብራቕ ሕጂ እዚ ኤርትራውነት ማለት ኤርትራዊ መልክዕ ንኽሕዝ ማለት እዩ ንሱ ጥራይ ዘይኮነ ነቲ ናይ ሓባር ቃልሲ ንክንፈጥር ባይታ ከጣጥሕ ይኽእል እዩ ንብሎ ዘለና ምንፃፍ ዝኸውን እዩ መሰረታዊ ፕሪንሲፕል እዚ ሕጂ ኣብ አንቀጽ 32 ሰፊሩ ዘሎ ብጣዕሚ ኣገዳሲ ዝኾነ እዩ ምክንያቱ ኣብ ኤርትራ በኺሩ ዘሎ ነገር እሞ ንዓናኻ ከም ደንበ ፍትሒ ዝፈላለየና ብሓባር ንኸይንቃለስ ሓሊኹ ሕጅና ዘሎ ነገር ሕጂ ከም መሰረታዊ ፕሪንሲፕል ክንቅበሎ እሞ ንዕኡ ክነተግብሮ ክንክእል ከዓ ይግባአና ዝኾነ ይኹን ኤርትራዊ አንቀጽ 32 እንታይ እዩ ዝኾነ ይኹን ኤርትራዊ ሰብ ይኹን ትካል ልዕልና ሕጊ rule of law كخبر نلعلنا حقي تجزئين كخون يقبوا يزبي إذا أحد استبالله rule of law معلش لعلنا حقي بحق مجزع ماله تايكونا نلعلنا حقي سابي يكون كان تجزأ كخون سلازي إذا نحب أخذ قبر نحب أخيلك فتحي كنت عاصا يغقلني بدل كجبر يغقلني سلازي خمس سرتها principle إلنا حقي كم عندي نحب عزي حجنا يو نتي بخيرو زلو بإرترا نتي بإرترا زخون زلو زخيد زلو بخورات فتحي ويكعني قدعة كفوسي خيليو زبليو مالتي أبعاك 33 زلو بحرقهم زخوانا يكون إرتراوي هزبي إرترا أبزحا هزبي إذا حجي أستوى له مالسي العالم زي كونسي لا بحكي تكون النتا بإرترا زلو كساتي وخطلوب زخد كلالك إرتراوسي أبزحا هزبي سلازي إذا أتحكي كتلوت أي تخلينا أبزحها حزبي ختم كل خطة مالتي بقنقة بعليت بكل ملكوعتي إذا تريالك كتقبله ختكل لك الذي السند حتقبل كأني نازي بزحازي كجزء كم زغل أحزل لك مالتي الذي إتي أجمع فتر الناس أنا حيزي حجي دكتور صالح خبلت أنا حمالتي نو نحتى من النتي منجست ديفاين كوغبر يدلي نا حزب مسل مخانه تريفسي اسخا كمزيخا اسخا كمزيخا كبلي جمر ماني اسو حجي امون حزبታት ጎነጽ ይፈጥር መፍሕፋሕፈት ከም ህዝብን ከም ሶሳይቲ ማለት ከም ሕብረተሰብን ነዚ ጉዳይ ዝን ድሕር ተቀብልና ግን መንነት እቲ ሰብ ኣነ እዚ እንድሕርካ ክትቅበሎ ኣለካ ምክንያቱ ኣብዝሓ ህዝቢ ምዃኑ ህዝቢ ኤርትራ እንድሕር ተቀብልካ ነዚ ሕጂ ክትግንጽ ኣይትኽእልን ኢኻ نزي مقولات مالت فتح مقدال مالتي مسل مقدال مالتي سازي زخوان إرتراوي نزي كلوبسو يقبع إنا نبزلنا أبا عقل 34 سفيرو زلو نحرقهم زخوان يكون إرتراوي والكسب يكون قجلة مبحات ويون معبلان إذا عقد داسيتا استحالفة تمكرو رأيوه انت عايقوينو أنا يتعالي شلكا أنا يخم دي جيرا سلاز أنا دلله يكبر زبل منفسي زمسل حجون نحنا ديمقراسي نمتع بإرترانك على سالنا صباح نقول لو عند حد عمتنا نسرعة زين نحرس سعرنا يو ويزخون حيل نسرعة زين نحرس عروة أنا يخم زجور كيلو نقول عبليلو عبلان زخون منفس حجو نخالوت كجللن ناب ديكتاتور زوسد نجر نخيه خيدي لذي يعني متع كم تقالستي متع خنقاتو يجب عنا يزبل زلو صباح نقول نت مسرح حاجة جرنا نت مسرح عبليلنا عب إرترا لاي بزحنا ده يفكر كنتات كنفتر يبلنا زبلي نخلو زترنف حيلي اب إرتراوي كاني سرعه كنتكلال لنا زبلي ازي حجي مسارتاو برينسيبل نازي نحط قبلنا يا صباح نكون زغبر من سغغار ويكا زغبر لوطي وحس كوينو لكل حبرتسب جماعه كل كخون زغبو اب عنقا 35 سفيرو زلو نحرقهما اقداسي ازي حجي انتاي زبل نحناسي تسامعنا لينا حزب إرترا ابزحا حزبينا لنا مسرتها وصقمنا فتح قدلت فتحي إلنا سلازي نازين نحب كنفوس نحب أخوينا نتبزحنا كأبرق زخئل ما تقبلنا نحب أخوينا كأن كلهم قبلهم كلالنا سلازي تمالا لي قنقاتات أب إرترا يزرب لازم قنقاتات زياتهم بخمي قركا خد حزب كله أب إرترا يزرب قنقا هاقراو قنقاي إلنا مالتي سلازي كم هاقراو قنقا خاني مثل اللوئي كزرب أبزو غنى بوتا كسمعت ذيك إلكا كم نا حزب توكل منجست تكال نحدا خونكا
نتي تزارب زلو مسلو كتحبلو ولو لك مسلو انتاي مالتي كسمعو ملس ختبو بالسمع وابق عملت ختبو سيدي كسمع عند حرزيك على كانت كاتعقم كلازي كمنجستي كم نا حزب تكال ازي كتمال ختقل لك اتي نتقانقاتي زارب زلو اكال ويكا حبرتسب مسلي بقانقو ابزو خانه مغابا خيد خزارب دمصو خسمع ملؤخ كبصح اتي سرعات ويكاني اتي ናይ ህዝቢ ትካል እዩ ክሰምዖን ንዕኡ ዝኸውን ነገር ከንጽፈሉ ዘሎ እዩ ዝብል ይኹን እምበር ኣብ ሓደ ሃገር ክትነብር ከለኻ ከዓኒ ነዚ ናለሲ ብህዝቢ ጥራይ ወይ ብመንግስቲ ጥራይ ዝካየድ ስራሕቲ ስለ ዘይኮነ ኣብ ብሕታዋንን ኣብ ካልእ ስለ ዘሎ ሕጂ ከም ሕብረተሰብ ነቲ ሰብ እውን ዲያዳ ኣብ ስራሕቲ ተዋፊሩ ንክነጥፍ ኣብ ኮመርስ ድዩ ኣብ ካልእ ድዩ ክነጥፍ ንሕዳ ኮይኑ كم مسارح ቋንቋ كونو ዝግብኦም عربኛን ትግርኛን እሞ ታሪክ ስለ ዘለዎ ኸዓኒ ንግዚኡ ህዝቢ ኤርትራ እንታይ እዩ መሳርሒ ቋንቋ ሳብ ዝውስን እዚኦም ከም መሳርሒ ቋንቋ ክንወስደሎ ክንቅበሎም ኣለና ዝኾነ ኤርትራው ኸ በዚ ክኸይድ ኣለዎ ዝብል እዩ ስለዚ እዚ ሕጂ ነቲ መሰረታዊ ኣብ ኤርትራ ተፈጢሩ ዘሎ ሃጋፋት ክመልእ ዝኽእል ሕጂ እዞም 35 አንቀጻት እዚኦም ናይ حق እንድሕዳ ተሰማሚዕና ነዚኦም ድሕዳ ኣሚንና ኣሎ ከመይ ጌርና ኢና እዚኦም ኣብ ኤርትራ ክነተግብሮም ንኽእል ዝብል ሕቶ እዩ ዝመጽእ ማለት ብድሕሪ ኦኬ እዚኦም መሰረታውያን መሰረታዊ ፀገም ናይ ኤርትራ ጉድለት ፍትሒልና ፍትሒ ብሙሉ ማለት እዩ ፖለቲካዊ ማሕበራዊ ቁጠባዊ ሁሉ ማሕበራዊ ቁጠባዊ ፖለቲካዊ ማሕበራዊ ቁጠባዊ ፍትሒ ንምርግጋት ከማልኡ ዝግባኦም መሰረታውያን ፕሪንሲፕልስ ካ ተቐሚጦም ኣለዉ ተሰማሚዕና ኣለዎም ኣለና አባይታ ግን ከመይ ገርና ኢና ነዚኦም ኩን ንገብሮም ይትሕቶ ሕጂ ከምቲ ሓውሰንጋል ዘቕረቦ ነዚኦም ኩን ንምግባር ነቲ መስርሕ ኣብ ሰለስተ ፌዝስ ወይ ከዓ መድረኻት ተኸፊሉ ማለት እዩ ኣብ ነፍሲ ወከፍ መድረኽ እንታይ ክማልኡ ከም ዘለዎ እንታይ ክግበር ከሎኻ ከምቲ ሓውሰንጋል ዝበሎ ተሰሪዑ ኣሎ ማለት እዩ እቲ መጀመርያ ነዚ ሓሊኹ ሕጅና ዘሎ ነዚ ከይትግበር ኣብ ኤርትራ ሓሊኹ ሕጂ ዘሎ ትስርዓት እዩ ስለዚ ትስርዓት ከልግስ ክኽእል ኣሎ ስለዚ ነቲ ስርዓት ንምስዓር እንታይ ክንገብር ኣለና ኢዝብል ማለት እቲ ሰለስተ ክውቅዑ ዘሎም ኦብጀክቲቭ ኢሉ ዘቕረቦ ንምድጋም ከይኸውን ከይደግሞ እሱ እዩ ማለት እዩ እቲ ስርዓት መሰልገሰ ናብ ዲሞክራሲ ንምልዋጥ ነዚኦም ዝበልናዮም ዝቕመጥናዮም ቢል ኦፍ ራይት ዝበሃል እዩ እዚ እቲ ፅባሕ ዝመፅእ ንኤርትራ ዘመሓድር ህንፃ ሕጊ ነዚኦም ይዝሕዝ ምክንያቱ መሰል ኤርትራዊ ክኽበር ኣለዎ እንድሕዳ ተባሂሉ እዚኦም የምኮ ስለዚ ነዚኦም ዝሓቆፈ ሕጋ ህንፂ ሕጋ ናይ ኮንስቲቱሽን ማለት ነው ህንፃ ሕጊ ኣብ ኤርትራ ክስራዕ እንድሕዳ ኮይኑ ብሓደ ለይቲ ክግበር ኣይከኣልን እዩ ስለዚ ናብዚ ንምብፃሕ መሳገር መድረኽ የድሊ መሳገር መድረኽ ከዓኒ እንታይ ከማልእ ከም ዘለዎ ግዜኡ ይኹን ትሕዝትኡ ይኹን እንታይ ክግበር ከም ዘለዎ ብመፅናዕቲ ክግበር ዝግባእ እዩ ግን ከም መትከል ክንቅበሎ ዝግባአና መሰጋገር መድረኽ ከም ዘድሊ እሞ መሰረታውያን ዝኾኑ ነገራት ሚኒመም ከማልኦ ዘለዎ መሰጋገር መድረኽ እንታይ ምዃኖም ከምቲ ብሰፊሕ ተገልፀ ከምኡ ማለት እዩ እሱ ግን ናይ መወዳእታ ይኸውንን እዩ እቲ መሰጋገር መድረኽ እንታይ ዝሕግዘካ ኣክራ ቀዋሚ ስርዓት ክትተክል ከለኻሲ ትሕዝትኡን ኩነታቱን ናይ ተቃዋሚ ስርዓት ቀጻልነቱን ኣብ ኤርትራ ቀጻሊ ዝኾነ ምዕባለ ቀጻሊ ዝኾነ ፍትሒ ከመሓድር ዝኽእል እቲ ትሰርሖ መሰረት ድልድል ኮይኑ ንቐጻሊ ንወለዶታት ክጸንሕ ዝኽእል ናይ ፍትሒ ምክንያቱ ተዘክርዋ ታ መጀመርያ ዝበልና ጉድለት ፍትሒ ኤርትራ ፀገምና ፍትሒ ምምፃእን ፍትሒ ብግቡእ ምምሕዳር ይመልሱ ኢልና ኣለና ስለዚ ንፍትሒ ብግቡእ መፅኡ ንቀጻልነት ክመሓደር ንሕዳ ኮይኑ ከዓ መሰረት የድልዮ ይዕኑድ የድልዮ እንታይ ክማልእ ከም ዘለዎ እቲ ቃዋሚ መንግስቲ ከዓ እንታይ ዓይነት መንግስቲ ክኸውን ከም ዘለዎ ፓርላመንታራዊ ድዩ ክኸውን ዘለዎ ፕሬሲደንሻል ድዩ እንታይ ክሕዝ ከም ዘለዎ ብምሉኡ ንዕኡ ዘፅንዕኻ ብመፅናዕቲ ዝተደገፈ ነገር ክቐርብ ግን እሱ ከም ዘድሊ ኢና ንሕና ከም ፕሪንሲፕል ሕጂ ቅሪብናዮ ዘለና ማለት እዩ ስለዚ ሕጂ እንታይ ክብል ደልየ ነቲ ኣሕዋተይ ክብሎ ፀንሑ ንዕኡ እንደ ዝደግም ዘለኹ ንዕኡ ዝያዳ ድርኺት ንምሃብ ማለት እንድዩ ንሕና ሕጂ እንታይ ኢና ንብል ዘለና ኣብ ኤርትራ ጎዲሉ ዘሎ ሕጂ እቲ ሪያሊቲ እዩ እቲ ንሪኦ ዘለና እዩ
حج ما ندمر زبلو كمان مصيو مالتي تريو زلهم مالتي هاجراو وحده تطلعهم صحي قطرو زبلو تهاجر تطفعل مننت يطفعل እሱ ሕጂ እዚ ናይ ህጹጽ ግዜ ኩነታት እዩ ናይ ተርባት ኩነታት እዩ ኤርትራ ዘሎ ግዜውን የለን ስለዚ ነዚ ክንቅል ማለት ካብቲ ሓደጋ እዚ ንህዝብን ሃገርን ክነድሕን ድሕታ ኮይና ናይ ሓባር ቃልስ የድል ከመይ ጌርና ኢና ብሓባር ቃልስ ምክንያቱ ትደኽ ጎዲሉ እንሓነስ እሱ ትደኽመትና ኣብ ሰዓት እዚ ምን እንታይ ትገብር ኣለኻ ዝብል የለን ትትሪእዎ ዘለኹም ማለት እዩ ስለዚ ንሓባር መቃለሰ ባይታ ንኽንፈጥር እዚ መሰረት እዩ ስለዚ ዝኾነ ኣካል ውልቀሰብ ይኹን ማሕበር ይኹን ድላይ ይኹን ነዚ መሰረታዊ መትከላት እዚ ለቢሱ ንሓድነት ደንበ ተቃውሞን ህዝቢ ኤርትራን ናይ ቃልስን ሓድነት ማለት እዩ ንኽረጋገጽ ክሰርሕ እንትሕዳ ክኢሉ ናይ መቃለስ ባይታ ወይ ከዓ ናይ ሓባር ናይ መቃለስ ባይታ ዘይንፈጥረሉ ምክንያት የለን ዝተፈጢርና ከዓኒ ሓደ ለይቲ ሓድርን እዩ እዚ ምልኪ ማለት እዩ ኣብና ህና ፍልልይን ኣብና ህና ዘይንርዳዕ ዝነብር ስርዓት ምዃኑ ኣይንረስዓዮ ስለዚ ሓየለ ካባና ተኣሽሙ ስለዝፈለጠ ዓቕሚ ስለ ዘለዎ ይኮነ ስለዝተወደበ ንሕና ከዓ ስለዝፋሕ ስለዝበልና ናይ ሓባር ድምፂ ክነስምዕ ስለዘይከኣልና ጥራይ እዩ ስለዚ እዚ ሕጂ መልክዕ የብሉ ሕብሪ የብሉ እዚ መሰረታዊ ዝኾነ ነገር ከምቲ ዓንተ ዝበልዎ እዚ ሰብኣዊ ሰብ እንድሕር ኮንካሲ ክህልወካ ዝግብኦ እዩ ማለት እዩ ዝኾነ ፍጡር ሰብ ክቕበሎ ዝግብኦ መሰረታዊ መሰል እዩ ማለት እዩ ስለዚ ሕጂ ካብዚ ተበጊሽና ሕቶ ናይ ቃልስና ሕቶ ፍትሒ እንድሕር ኮይኑ ፍትሒ ንኽነመፅን ፍትሒ ንኽነመሓድርን ዘገልግል ስለ ዝኾነ ዝኾነ ንፍትሒ ቃለሰ ዝብል ዘሎ ኣካል ከምናቱ ገይሩ ንሕና ወለንቲ ኮናን ሓሳብና ንመጭ ዘለና ዝኾነ ሓይሊ ለቢስዎ ነዚ ክቃለስ ይኽእል እዩ ነዚ ለቢሱ ክቃለስ እንድሕር ዳኣ ጀሚሩ ከዓኒ ምስ ካልኦት ኮይኑ ዘይቃለሰሉ ምክንያት የለን ንበይናይ ኮይነ እዚ ቃለስ ዝብለሉ ምክንያት የለን ንባዕሉ እቲ ፕሪንሲፕል ንሕተቐብልካ ንበይናይ ኮይነ ክቃለስ ኣየብለካን እዩ ባዕሉ ወጢጡ ምስ ካልኦት ንኽትቃለስ ዝገብረካ ናይ ብሓቂ ግን ክንኣምነሉን ክንቅበሎን ክንለብሶን ክንክእል ኣለና ስለዚ ሕጂ እቲ ናይ ሎማዓንቲ ዘረባ እውን እዚ እመኒ ዝያዳ ዘይበርሀ ነገር እንድሕር ኣሎ ዝያዳ መልሲ ዘድልዮ ወይ ከዓኒ ምስፋሕ ዘድልዮ ነገር እንድሕር ኣሎ ኮይኑ ሓቢርና መልሲ ሕቶን መልስን ክንምልስ ኢና ዝተረፈ የቐኒየለይ ንሕልኩም ይኸውን ነቲ ዝበልዎ ጥራኤ ዝያዳ የድምቆ ነይሮመኒ ናባኹም ክመልሳ يحوات يغني لي اوكي ثانك يو كبر غاشانا دكتور ان كبر غاشنا سلستيوم سمع له غزانا سمع عند حرا له خوينه يغني لنا ناب مدب حتون ملسن كنساغاغر او خلنا اجر ما قدنا انا قرب تقرب كون حتوتات بره نخبلا نعان كقربن عجايشنا كتما قالوا انت تقول لهم حنت حتوغن نقولهم نناتكم ملسكم لا تقولوا تنحتوتات بمسورة لومي